እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ንስኻ፣ እወ ንስኻ፣ በይንኻ፣ እወ በይንኻ፣ እግዚኣብሔር ኢኻ። ሰማይ ሰማያትን ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ሰይ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ንስኻ፣ እወ ንስኻ፣ በይንኻ፣ እወ በይንኻ፣ እግዚኣብሔር ኢኻ። ሰማይ ሰማያትን ሰራዊት ኩሉ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ሃሌሉያ። እስከ ነዚ ኣምላኽ ዕልልታ ነምጽኣሉ። ሃሌሉያ። ሃሌሉያ የሱስ። ክብሪ ንዓኻ ይኹን እግዚኣብሔር። ሃሌሉያ የሱስ። ሃሌሉያ መንፈስ ቅዱስ። ኦ፣ ሃሌሉያ። ዕቤቱ እንዳሓሰብና እስከ ንእግዚኣብሔር ክነምልኾ ኢና። ሃሌሉያ። እቲ ኣብ ልዕሊ ኩሉ ዝገዝእ ኣምላኽ፣ ሃሌሉያ። ኩሉ ፍጥረት ዝግዝኣሉ፣ ሃሌሉያ። ኦ የሱስ፣ ስምካ ይባረኽ። ሃሌሉያ። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ኩሉ ፍጥረት፣ ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ብጥበብካ ዓቢ ምኽርኻ ዘገርም ዝመስለካ የለን ሓያል ኢኻ እግዚኣብሔር። ብጥበብካ ዓቢ ምኽርኻ ዘገርም ኢኻ እግዚኣብሔር። ዎ እግዚኣብሔር ክብሪ ህበካ። ዎ እግዚኣብሔር ክብሪ ህበካ። ኣካዩ ክበር ይብለካ። ክበር ይብለካ፣ ኦ፣ ክበር ይብለካ፣ ሃሌሉያ፣ ንገስ ይብለካ፣ ንገስ ይብለካ፣ ንገስ ይብለካ፣ ሃሌሉያ። ሃሌሉያ፣ የሱስ። በይንኻ ኣምላኽ ኢኻ፣ የሱስ። ሃሌሉያ። ክትምለኽ ዝግብኣካ ንስኻ ጥራሕ ኢኻ፣ እግዚኣብሔር። ሃሌሉያ። ኩሉ ፍጥረት ክብሪ ይበል፣ ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል፣ ይስገደልካ ኣንታ ልዑል። ብጥበብካ ዓቢ፣ ምኽርኻ ዘገርም፣ ዝመስለካ የለን፣ ሓያል ኢኻ እግዚኣብሔር። ብጥበብካ ዓቢ፣ ምኽርኻ ዘገርም፣ ዝመስለካ የለን፣ ሓያል ኢኻ እግዚኣብሔር። ሃሌሉያ፣ የሱስ፣ ዝመስለካ የለን። ሃሌሉያ፣ ሃሌሉያ። ኦ። ኣብ ሰማያት ኮነ ምድሪ ኣይተረኽበካን ተወዳዳሪ። ኣብ ሰማያት ኮነ ምድሪ ኣይተረኽበካን ተወዳዳሪ። ብስልጣን ትገዝእ መንግስትኻ ብርቱዕ፣ ኣምላኽ ኢኻ ብለካ ኣብ ዘመናት ምሉእ። ብስልጣን ትገዝእ መንግስትኻ ብርቱዕ፣ ኣምላኽ ኢኻ ብለካ ኣብ ዘመናት ምሉእ። ሰማያት፣ ኣብ ሰማያት ኮነ ምድሪ ኣይተረኽበካን ተወዳዳሪ። ኣብ ሰማያት ኮነ ምድሪ ኣይተረኽበካን ሃሌሉያ። ተወዳዳሪ። ብስልጣን ትገዝእ መንግስትኻ ብርቱዕ፣ ኣምላኽ ኢኻ ብለካ ኣብ ዘመናት ምሉእ። ብስልጣን ትገዝእ መንግስትኻ ብርቱዕ፣ ኣምላኽ ኢኻ ብለካ ኣብ ዘመናት ምሉእ። ወእግዚኣብሔር ክብሪ ህበካ። ወእግዚኣብሔር ክብሪ ህበካ። ይግብኣካዩ ክበር ይብለካ። ክበር ይብለካ፣ ክበር ይብለካ፣ ሃሌሉያ፣ ንገስ ይብለካ፣ ንገስ ይብለካ፣ ንገስ ይብለካ፣ ሃሌሉያ፣ ግዛእ ይብለካ፣ ግዛእ ይብለካ። ግዛእ ይብለካ። ሃሌሉያ የሱስ። ሰማያትሲ የንጠብጥቡ፣ ደበናውን ማይ ከዝነሙ። ኣቑምካሎም እግሪ ደረት፣ ዝክርካዮም ንዘለኣለም። ሰማያትሲ ከንጠብጥቡ፣ ደበናውን ማይ ከዝነሙ። ኣቑምካሎም ሕጊ ደረት፣ ምስክርካዮም ንዘለኣለም። ነዚ ዝገበርካ እግዚኣብሔር ኢኻ፣ ድላዩ ዝገብር የለን ከምዚ ናትካ። ነዚ ዝገበርካ እግዚኣብሔር ኢኻ፣ ድላዩ ዝገብር የለን ከምዚ ናትካ። ነዚ ዝገበርካ፣ ነዚ ዝገበርካ እግዚኣብሔር ኢኻ፣ ድላዩ ዝገብር የለን ከምዚ ናትካ። ወእግዚኣብሔር። እስከ ኣእዳውና ኣዕሊልና፣ ሃሌሉያ፣ ንእግዚኣብሔር ክብሪ እንዳሃብናዮ። ወእግዚኣብሔር፣ ሃሌሉያ፣ ይግብኣካዩ ክበር ይብለካ፣ ክበር ይብለካ፣ እሰይ ክበር ይብለካ፣ ሃሌሉያ፣ ንገስ ይብለካ፣ ንገስ ይብለካ፣ ንገስ ይብለካ፣ ሃሌሉያ፣ ግዛእ፣ ግዛእ፣ ግዛእ ይብለካ፣ ግዛእ ይብለካ፣ ሃሌሉያ። ኦ ሃሌሉያ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ እሰግደልካ ኣለኹ ኣምላኸይ፣ እሰግደልካ ኣለኹ፣ እሰግደልካ ኣለኹ ኣምላኸይ፣ እሰግደልካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። ሰማይ ዙፋንካ፣ ምድሪ እግርኻ፣ ብህያውነትካ ትነብር፣ ካብ ዘለዓለም ንዘለዓለም ከቢርካ፣ ካብ ዘለዓለም ንዘለዓለም ነጊስካ፣ ካብ ዘለዓለም ንዘለዓለም ከቢርካ፣ ካብ ዘለዓለም ንዘለዓለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር። ኢየሱስ፣ ካብ ዘለዓለም ንዘለዓለም ከቢርካ፣ ካብ ዘለዓለም ንዘለዓለም ነጊስካ፣ ካብ ዘለዓለም ንዘለዓለም ከቢርካ፣ ካብ ዘለዓለም ንዘለዓለም ነጊስካ። ኣየ፣ ክንደይ ተደንቕ ኣምላኽ ኢኻ። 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 ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ተደንቕ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ። ተገርም፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ኦ፣ ሃሌሉያ፣ የሱስ። ኣብ ዘይቅረብ ብርሃን እትነብር፣ ዕቤት ግርማኻ ኣዝዩ ዘፍርህ፣ ገጽካ ከምታ ተንጸባርቕ ጸሓይ ብርሃን እዩ። ድምጽኻ እውን ከም ብርቱዕ ማያት እዩ። ኣይ፣ ዓቢ ኢኻ፣ ኣምልኸካ፣ ንጉስ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ፣ ዓቢ ኢኻ፣ ኣኽብረካ፣ ጎይታ፣ ጎይታ ኢኻ፣ እፈርሃካ፣ ንጉስ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ፣ እንደገና ዓቢ ኢኻ፣ ኣኽብረካ፣ ንጉስ፣ ንጉስ ኢኻ፣ እፈርሃካ፣ ጎይታ ኢኻ፣ እፈርሃካ፣ ኣምላኽ ኢኻ፣ ኣምልኸካ፣ ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ፣ እንደገና ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ። ንጉስ ኢኻ እግዝኣካ፣ ኣምላኽ ኢኻ ኣምልኸካ፣ ዓቢ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምልኸካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣምልኸካ፣ ዓቢ ኢኻ ኣኽብረካ፣ ጎይታ ኢኻ ንጉስ ኢኻ እግዝኣካ፣ ኣምላኽ ኢኻ ኣምልኸካ የሱስ። ሃሌሉያ። ኣቦ ተመስገን። ሃሌሉያ። ሃሌሉያ። የሱሰይ ተኸቢርካለዩ ንዓይ ዕረፍተይ። የሱሰይ ተኸቢርካለዩ ንዓይ ሰላመይ። የሱሰይ ተኸቢርካለዩ ንዓይ ጽጋበይ። የሱሰይ ተኸቢርካለዩ ንዓይ። ኦ፣ ዓቢ ኢኻ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምልኸካ። ሃሌሉያ። እግዚኣብሔር። የሱስ ክርስቶስ ጎይታ እዩ። ሃሌሉያ። ሕጂ እውን ክንዝምር ኢና። ሃሌሉያ። ኣምላኽና ነቲ ዝበሎ ዝፍጽም ኣምላኽ እዩ። ሃሌሉያ። ከምቲ ዝበሎ ዝገብር ኣምላኽ ኢና ነምልኽ። ሃሌሉያ። ንሱ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን ስለ ዝብል ቃሉ። ሃሌሉያ። ንሱ ንቃሉ ዝተግህ ኣምላኽ እዩ። ሃሌሉያ። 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 ስለ ዝተገበረልና ይኹን ዘይተገበረልና እንዳሓሰብና፣ እግዚኣብሔር ግን ኣብ ቃሉ ጽኑዕ ምዃኑ፣ ሃሌሉያ። በዚ ርድኢት እዚ እግዚኣብሔር ክንዝምር ኢና። ሃሌሉያ። እግዚኣብሔር ይድንጉ ይኸውን፣ ግን ነቲ ዝበሎ ይፍጽሞ እዩ ኣምላኽና። ሃሌሉያ። ይድንጉ ይኸውን፣ ሃሌሉያ። ነቲ ዝበለና ግን ክፍጽሞ ክገብሮ እሙን ኣምላኽ እዩ። ሃሌሉያ። ከምቲ ዝበለኒ ከምኡ ገይሩለዩ፣ ጎዶሎታተይ ኩሉ መሊኡለዩ። ኣብ ሰፈር ጸላእተይ ተሰሚዑዩ ድምፀይ፣ ከምልኾየ ኣነ ንኣምላኸይ፣ ከምልኾየ ኣነ ንኣምላኸይ፣ ከምልኾየ ኣነስ ንኣምላኸይ፣ ከምልኾየ ኣነ እንደገና። ከምቲ ዝበለኒ ከምኡ ገይሩለዩ፣ ጎዶሎታተይ ኩሉ መሊኡለዩ። ተገሊጹለይ እዩ። ኣብ ሰፈር ጸላእተይ ተሰሚዑ እዩ ድምፀይ። ከምልኾ እየ ኣነስ ንኣምላኸይ፣ ከምልኾ እየ ኣነ ንኣምላኸይ፣ ከምልኾ እየ ኣነ ንኣምላኸይ፣ ከምልኾ እየ ኣነ ንኣምላኸይ። ከፊቱለይ ደገ ምስጋና ክዝምረሉ ብበገና። ከፊቱለይ ደገ ኣምልኾ ንሱ ንበይኑ ጎይታ እሞ። ገና፣ ገና፣ ገና ከምልኾየ፣ ገና፣ ገና ከምልኾየ፣ ገና፣ ገና ከምልኾየ፣ ገና፣ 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 ገና ከምልኾየ፣ ገና፣ ገና ከምልኾየ፣ ገና፣ ገና ከምልኾየ። ኣብ ሰፈር ጸላእቲ ገዚኤ፣ ኣብ ማእከል ጸላእቲ ገዚኤ፣ ኣብ ማእከል ጸላእቲ ገዚኤ፣ ኣብ ማእከል ጸላእቲ ገዚኤ። እስከ ከምዚ ክንብል ኢና። ኣብ ልዕለይ ጥንቆላ፣ ኣብ ቤተይ ድግምቲ ኣይሰርሕን እዩ፣ ገይርለዩ መምለጢ። ኣብ ልዕለይ ጥንቆላ፣ ኣብ ቤተይ ድግምቲ ኣይሰርሕን እዩ፣ ገይርለዩ መምለጢ። ናይ የሱሰይ ደሙ እዩ ምልክተይ፣ ከምልኾየ ኣነስ ንኣምላኸይ፣ ከምልኾየ ኣነ ንኣምላኸይ፣ ከምልኾየ ኣነ ንኣምላኸይ፣ ከምልኾየ ኣነ ንኣምላኸይ። ነቲ ደገ ምስጋና ዝኸፈተልና ኣምላኽ፣ ሃሌሉያ። ብሽብሸባ፣ ሃሌሉያ። ኢየሱስ ይግባእካ እግዚኣብሔር፣ ሃሌሉያ። ከምቲ ዝበለኒ ከምኡ ገይሩለይ እዩ። ጎደሎታተይ ኩሉ መሊኡለይ እዩ። ኣብ ሰፈር ጸላእተይ ተሰሚዑ እዩ ድምፀይ። ከምልኾ እየ ኣነ ንኣምላኸይ፣ ከምልኾ እየ ኣነ ንኣምላኸይ፣ ከምልኾ እየ ኣነ ንኣምላኸይ፣ ከምልኾ እየ ኣነ ንኣምላኸይ። ከምቲ ዝበለኒ ከምኡ ገይሩለይ እዩ። ጎደሎታተይ ኩሉ መሊኡለይ እዩ። ኣብ ሰፈር ጸላእተይ ተሰሚዑ እዩ ድምፀይ። ከምልኾ እየ ኣነ ንኣምላኸይ፣ ከምልኾ እየ ኣነ ንኣምላኸይ፣ ከምልኾ እየ ኣነስ ንኣምላኸይ፣ ከምልኾ እየ ኣነ ንኣምላኸይ። ከፊቱለይ ደገ ምስጋና ክዝምረሉ ብበገና። ከፊቱለይ ደገ ኣምልኾ ንሱ ንበይኑ ጎይታ እዩ። ከፊቱለይ ደገ ምስጋና ክዝምረሉ ብበገና። ከፊቱለይ ደገ ኣምልኾ ንሱ ንበይኑ ጎይታ እዩ። ገና፣ ገና፣ ገና ከምልኾየ፣ ገና፣ ገና ከምልኾየ፣ ገና፣ ገና ከምልኾየ። ገና፣ ገና፣ ገና ከምልኾየ፣ ገና፣ ገና ከምልኾየ፣ ገና፣ ገና ከምልኾየ። ኣብ ማእከል ጸላእቲ ገዚኤ፣ ኣብ ማእከል ጸላእቲ ገዚኤ፣ ኣብ ማእከል ጸላእቲ ገዚኤ፣ ኣብ ማእከል ጸላእቲ ገዚኤ። ሃሌሉያ። ጥንቆላ ኣብ ቤተይ ድግምቲ ኣይሰርሕን እዩ፣ ገይርለዩ መምለጢ። እንደገና ኣብ ልዕለይ ጥንቆላ ኣብ ቤተይ ድግምቲ ኣይሰርሕን እዩ፣ እንደገና ኣብ ልዕለይ ጥንቆላ ኣብ ቤተይ ድግምቲ ኣይሰርሕን እዩ፣ ገይርለዩ መምለጢ። ናይ የሱሰይ ደሙ እዩ ምልክተይ፣ ከምልኾየ ኣነ ንኣምላኸይ፣ ከምልኾየ ኣነ ንኣምላኸይ፣ ከምልኾየ ኣነ ንኣምላኸይ፣ ከምልኾየ ኣነ ንኣምላኸይ። ሃሌሉያ ኢየሱስ። ንዓይ ተባሂሉ ዝተሰርሐ ኣስማት ኣይጠቅምን እዩ፣ ምሳይ ከሎ ትመካር። ንዓይ ተባሂሉ ዝተሰርሐ ኣፅዋር ኣይጠቅምን እዩ፣ ምሳይ ከሎ ትመካር። ንዓይ ተባሂሉ ዝተሰርሐ ኣፅዋር ኣይጠቅምን እዩ፣ ምሳይ ከሎ ትመካር። ቀቅድመይ ወፂኡ ድንቁር ዘተብሎ፣ ከምልኾየ ነዚ ዝከኣሎ፣ ከምልኾየ ነዚ ዝከኣሎ፣ ከምልኾየ ነዚ ዝከኣሎ፣ ከምልኾየ ነዚ ዝከኣሎ። ንዓይ ተባሂሉ ዝተሰርሐ ኣፅዋር ኣይጠቅምን እዩ፣ ምሳይ ከሎ ትመካር። ንዓይ ተባሂሉ ዝተሰርሐ ኣፅዋር ኣይጠቅምን እዩ፣ ምሳይ ከሎ ትመካር። ቀቅድመይ ወፂኡ ድንጉር ተዘብሎ፣ ከምልኾየ ነዚ ዝከኣሎ፣ ከምልኾየ ነዚ ዝከኣሎ፣ ከምልኾየ ነዚ ዝከኣሎ፣ ከምልኾየ ነዚ ዝከኣሎ። ሃሌሉያ። ናይ ክብሪ ንጉስ፣ ናይ ክብሪ ንጉስ፣ ናይ ክብሪ ንጉስ፣ ጎይታ ኢየሱስ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ውሰድ እልልታ። ናይ ክብሪ ንጉስ፣ ናይ ክብሪ ንጉስ፣ ናይ ክብሪ ንጉስ፣ ክበር ኢየሱስ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ውሰድ እልልታ። ብምስጋና ነምልኸካ፣ ብምስጋና ነምልኸካ፣ ብእልልታ ነምልኸካ፣ ብእልልታ ነምልኸካ፣ ብምስጋና፣ ብምስጋና ነምልኸካ፣ ብምስጋና ነምልኸካ፣ ብዕልልታ ነምልኸካ፣ ብዕልልታ ነምልኸካ። ናይ ክብሪ ንጉስ፣ ናይ ክብሪ ንጉስ፣ ናይ ክብሪ ንጉስ፣ ክበር ኢየሱስ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ውሰድ ዕልልታ። ናይ ክብሪ ንጉስ፣ ናይ ክብሪ ንጉስ፣ ናይ ክብሪ ንጉስ፣ ጎይታ ኢየሱስ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ናይ ክብሪ ጎይታ፣ ውሰድ ዕልልታ። ብምስጋና ነምልኸካ፣ ብምስጋና ነምልኸካ፣ ብዕልልታ ነምልኸካ፣ ብዕልልታ ነምልኸካ፣ ብምስጋና ነምልኸካ፣ ብምስጋና ነምልኸካ። ሃሌሉያ። ኢየሱስ፣ ሃሌሉያ። ክንውስኸሉ ኢና ንኣምላኽ ምስጋና። ሃሌሉያ። ኩነታትና ከም ዘለዎ ይጽናሕ እንዳበልና፣ ሃሌሉያ። ነገራተይ ከም ዘለዎ ይጽናሕ፣ ሃሌሉያ። ንእግዚኣብሔር ከመስግኖ እየ ሎም መዓልቲ። ሃሌሉያ፣ ክውስኸለይ። ኣይ፣ ሃሌሉያ። ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ነገራተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ሕቶታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ኣየቋርጽን ንዓኻ ካብ ምምላኽ። ንዓኻ ካብ ምምላኽ ኣየቋርጽን፣ ንዓኻ ካብ ምምላኽ ኣየቋርጽን፣ ንዓኻ ካብ ምምላኽ። ኩነታተይ ከም ዘለዎ ይጽናሕ፣ ኣየቋርጽን፣ ንዓኻ ካብ ምምላኽ። ነገራተይ ከም ዘለዎ ይጽናሕ፣ ኣየቋርጽን፣ ንዓኻ ካብ ምምላኽ። ሕቶታተይ ከም ዘለዎ ይጽናሕ፣ ኣየቋርጽን፣ ንዓኻ ካብ ምምላኽ። ኣየቋርጽን፣ ንዓኻ ካብ ምምላኽ። ንዓኻ ካብ ምምላኽ ኣየቋርጽን፣ ንዓኻ ካብ ምምላኽ ኣየቋርጽን፣ ንዓኻ ካብ ምምላኽ። ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። ግልል ግልል በሉ ጸላእተይ ኣብ ዙርያይ ኩሎም መጨነቕተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። ብትን ብትን በሉ ጸላእተይ ካብ ዙርያይ ኩሎም መጨነቕተይ። ሃሌሉያ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘደንቕ ግብሪ ምግባር ልማድካ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ። እሰይ። ሃሌሉያ። ከምልኽ ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ክዝምር ክዘልል ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። ገለል ገለል በሉ ጸላእተይ ኣብ ዙርያይ ኩሎም መጨነቕተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። ብትን ብትን በሉ ጸላእተይ ካብ ዙርያይ ሃሌሉያ። ናይ ዓወትና ምስጢር ንዕኡ ምቕዳም ጥራሕ እዩ። ሃሌሉያ። ናይ ዓወትና ምስጢር እሱ ምስ ዝቕድም እዩ። ኣሜን። ሃሌሉያ። ከምልኽ ክጽሊ ከለኹ ውሽጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከምልኽ ክዝምር ከለኹ ውሽጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚዩ እቲ ቀዳማይ ምስ ገበርክዎ ቀዳማይ። ግልል ግልል በሉ ጸላእተይ ካብ ዙርያይ ኩሎም መጨነቕተይ። ምስጢር ዓወተይ እዚዩ እቲ ቀዳማይ ምስ ገበርክዎ ቀዳማይ። ብትን ብትን በሉ ጸላእተይ ካብ ዙርያ። ሃሌሉያ። ኢየሱስ፣ ሎሚ ኣብ ከባቢና ምጭንናቕ እንድሕር ኣሎ፣ ነቲ ቀዳማይ ነቐድሞ። ሃሌሉያ። ሽዑ ዓወት ክኾነልና እዩ። ሽዑ ምውጻእ ክኾነልና እዩ። ሃሌሉያ። ስምካ ይባረኽ ኢየሱስ። ሕራይ፣ እግዚኣብሔር ዝተመስገነ ይኹን። ሕጂ ኸዓ ንደቅና ክንጽልየሎም ኢና። ብሓንሳብ ኮይንና ክንጽልየሎም ኢና። ሕራይ፣ ክንጽልየልኩም ኢና ንኹልኹም። ስለዚ ኣዒንትኹም ኣዕምቱ፣ ርእስኹም ከኣ ኣድንኑ። ሃሌሉያ። እግዚኣብሔር ኣምላኽና፣ ሕጂ ድማ ደጊምና ብስም ጎይታናን መድሓኒናን ብየሱስ ክርስቶስ ስም ክብሪ ንህበካ ኣሎና። እግዚኣብሔር፣ ሳላ ምሕረትካ፣ ሳላ ጸጋኻ፣ እግዚኣብሔር ኣምላኽና፣ ናይዛ መዓልቲ እዚኣ ሰብ ኮይንና፣ እግዚኣብሔር፣ ኣብዚ መኣዲ እዚ፣ ኣብዚ ሕብረት እዚ ስለ ዘለና ክብሪ ንህበካ ኣሎና። እግዚኣብሔር፣ እዚ ብገዛእ ርእስና ኣይኮነን። እግዚኣብሔር ኣምላኽና፣ እንሆ ንስኻ ግን ስለ ዝደገፍካና፣ እግዚኣብሔር ኣምላኽና፣ ሓለዋኻ ስለ ዝበዝሓልና፣ ብሓቂ እግዚኣብሔር ኣምላኽና፣ ስጉምቲ ሰብ ብእግዚኣብሔር እዩ ዝጸንዕ ተባሂሉ ከም ዝተጻሕፈ፣ እግዚኣብሔር ስጉምትና ኣጽኒዕካዮስ፣ እግዚኣብሔር ኣብዚ ናይ ኣምልኾ ስፍራ እግዚኣብሔር ኣምላኽና ነብስና ተረኺባ ስለ ዘላ ተመስገን። ኣብ ቅድመና ድማ እግዚኣብሔር ኣምላኽና እቶም ንስኻ ዝሃብካና ውሉድ ድማ ኣብ ቅድመና ስለ ዘለዉ ተመስገን። ሕጂ ድማ እግዚኣብሔር ኣምላኽና ተሰማሚዕና ንጽልየሎም ኣሎና። ጸሎት ጻድቕ ብግብራ ብዙሕ ተስልጥ እያ ተባሂሉ ከም ዝተጻሕፈ፣ እግዚኣብሔር ንሕና ድማ ከም ወለዲ ተሰማሚዕና ስለ ደቅና እግዚኣብሔር ኣምላኽና በዛ ሰዓት እዚኣ ንጽሊ። ብጎይታናን ብመድሓኒናን ብኢየሱስ ክርስቶስ ስም ንጽሊ። እግዚኣብሔር ኣብዚ ክፉእን ጠዋይን ዝኾነ ወለዶ ብሓቂ እግዚኣብሔር ንዓኻ ፈሊጦም እግዚኣብሔር ብትኽክል ንስኻ ኣምላኽ ከም ዝኾንካ፣ የሱስ ክርስቶስ ድማ እቲ እንኮ መድሓኒ ናይ ዓለም ከም ዝኾነ ተረዲኦም እግዚኣብሔር ኣምላኽና ብእምነት ምሳና ደው ክብሉ ክትድግፎም ንጽሊ ኣሎና። ክትክእና እግዚኣብሔር ኣምላኽና ነቲ ኣባና ዘሕደርካዮ እምነት እግዚኣብሔር እንሆ ናብኦም ክሓልፍ፣ እቲ ፍልጠት ናብኦም ክሓልፍ። ጎበዝ ንመንገዱ ብምንታይ የንጽሃ፣ ከም ቃልካ ንነብሱ ብምጥንቃቕ ተባሂሉ ከም ተጻሕፈ፣ እዚ ሕጂ ብህፃንነቶም ዝሰምዕዎ ዘለዉ እግዚኣብሔር ኣምላኽና ቃልካ ሰሚዖሞ እግዚኣብሔር ኣብ ልቦም ሓዲሩ፣ ጽባሕ ድማ ምስ ዓበዩ ድማ እግዚኣብሔር ናይ ህይወቶም መምርሒ ክገብርዎ ድማ መታን እግዚኣብሔር በዛ ሰዓት እዚኣ ተሰማሚዕና ብስም ጎይታናን መድሓኒናን የሱስ ክርስቶስ ንጽሊ። ንስኻ እግዚኣብሔር ኣምላኽና ከም ትገብሮ ኣሚንና ድማ እግዚኣብሔር ኣመንኩ ተዛረብኩ ተባሂሉ ከም ተጻሕፈ ኣሚንና ድማ እግዚኣብሔር ኣምላኽና ንባርኸካን ነመስግነካን ክብሪ ንህበካ ኣሎና። ዝተረፈና ግዜ ኩሉ ድማ ንዓኻ ንኽብርኻ ይኹን። ብጎይታናን ብመድሓኒናን ብየሱስ ክርስቶስ ሽም ንጽሊ። ኣሜን። እግዚኣብሔር ይባረኽ። ንጎይታ ንናፍቖ ዲና? እግዚኣብሔር ይባረኽ። ኩሉ ግዜ ግን ንዳሎ ማለት በየናይትን ሰዓት በየናይትን መዓልቲ ከም ዝመጽእ ስለ ዘይፈለጥ፣ ኩሉ ግዜ ግን ዝተዳለና ክንከውን እዩ ጎይታ ዝነግረና። እግዚኣብሔር ይባረኽ። ምክንያቱ እዚ ሎሚ ዘሎ ምረት እግዚኣብሔር ክልውጦ እዩ። እግዚኣብሔር ይመስገን። እዚ ሎሚ ዘሎ ጸበባ እግዚኣብሔር ድማ ክልውጦ እዩ። ናብ በረኽቲ ከውፅኣና እዩ። ጎይታ ይባረኽ። ሓንቲ ተስፋ ኣላትና። ዘይተፈጸመት ተስፋ ድማ ምጽኣት ጎይታ የሱስ ክርስቶስ እያ። ኩሉ ግዜ ከዘክረኩም ስለ ዘለኹ ክሳብ ጎይታ ዝመጸኒ ንዓይ ማለት እዩ። ጎይታ ይባረኽ። ኩሉ ግዜ ኣዘክሮም ስለ ዝተባሃልኩ ከዘክረኩም እየ። እግዚኣብሔር ይባረኽ። ጎይታ ክምለስ እዩ። ከምቲ ንኻልኦት ዝመስሎም ዝደንጎየ ግን ክምለስ እዩ። እግዚኣብሔር ይባረኽ። ብጎይታ ንተሓጎስ፣ ብጎይታ ባህ ይበለና። ስለዚ ብምሕረት፣ ብፍቕሪ፣ ብጽድቂ ምስ እግዚኣብሔር ንመላለስ። እግዚኣብሔር ይባረኽ። ምክንያቱ እቲ ዝዘርእ ክንዓዞ ኢና ማለት እዩ። እግዚኣብሔር ይባረኽ። እንታይ ኢና ንዘርእ ዘለና? እሱ ክንዓጽዶ ኢና። ብበረኸት ድማ እዩ ትዕጸድ። ሓንቲ ፍረ እንድሕር ዘሪእኻስ፣ ዕፉን ንኣብነት እንድሕር ዘሪእናሲ፣ እታ ዕፉን ሓንቲ ኣይኮነትን ትበቁል። ሰለስተ ኣርባዕተ ጉንቦ እያ ተውፅእ። ሓንቲ ሸዊት ክንደይ ኣለዋ? ከምኡ ኢና ንዓጽዶ ማለት እዩ። ጽድቂ እንድሕር ከምኡ ዘሪእና ከምኡ ንዓጽድ ኢና። ሓጢኣት ርኽሰት እንድሕር ዘሪእና ድማ ከምኡ ኢና ንዓጽዶ ማለት እዩ። ኩሉ ከምኡ እዩ ዝዕጸድ። ስለዚ ኩሉ ግን ብጥንቃቐ። እግዚኣብሔር ይባረኽ። ጎይታ ይባርኩም። ብጣዕሚ እየ ዝፈትወኩም። የሱስ ክምለስ እዩ። ጎይታ ይባረኽ። ኣብ ስብከት ከይኣቱ ንጸሊ በሉ። ሞባን ዕንሽርን እግዚኣብሔር ድማ ከም መጠን ምሕረቱ ክባርኸና እዩ። የሱስ ህያው ኢኻ እሞ ስምካ ይባረኽ። ነንመዓልቲ እትረድእ እግዚኣብሔር ስምካ ይባረኽ። ብጸጋ እትጓስይ ኣምላኽ ስምካ ይባረኽ። ብምሕረት እትጓስይ ኣምላኽ ስምካ ይባረኽ። ብቕብኣት እትጓስይ ኣምላኽ ስምካ ይባረኽ። ናብ በረኽቲ ተውፅእ ኣምላኽ ስምካ ይባረኽ። ጸሎት ዝሰምዕ እግዚኣብሔር ስምካ ይባረኽ። እግዚኣብሔር ሕቶ እትምልስ ስምካ ይባረኽ። ሕማም እትፍውስ ስምካ ይባረኽ። እግዚኣብሔር ንስኻ ምሳና ኢኻ እሞ ስምካ ይባረኽ። ንስኻ ጸግዕን ዋልታን ኢኻ እሞ ንዓና ስምካ ይባረኽ። ኣብ ቅድሜና 1000 ኣብ የማንና 1000 ክወድቁ ኣባና ግን ስለ ዘይበጽሕ ስምካ ይባረኽ። ነቲ በራሪ ገበል ኢዱ ወግኣቶ ኣየራት ድማ መንፈስ የጽርዮ ጽሑፍ እዩ እሞ እግዚኣብሔር እቲ ክጻረረና ዝመጽእ ዘበለ ኩሉ እግዚኣብሔር ንስኻ ብኽብርኻ እናገናሕኻ እግዚኣብሔር ተንብረና ስለ ዘለኻ ስምካ ይባረኽ። እዛ ጽብቕቲ መዓልቲ ስለ ዝሃብካና እውን ስምካ ይባረኽ። በዛ መዓልቲ እዚኣ ክንሕጎስ ባህ ክብለናን ድማ ርድኣና። እግዚኣብሔር ንምጽኣትካ ክንሓስብ ድማ ደግፈና። እግዚኣብሔር ስለ ዝዋጻእ መባን ዕሽርን ድማ ንኽብርኻ ክኸውን ንጽሊ። እግዚኣብሔር ህዝብኻ ከም መጠን ምሕረትካ ክትባርኾ ድማ ንጽሊ ኣለኹ። እግዚኣብሔር ካብ ክብሪ ናብ ክብሪ ይሳገር፣ ካብ ዓወት ናብ ዓወት ይሳገር። እግዚኣብሔር እንሆ ማንም ክዓጽዎ ዘይክእል ክፉት ደገ ንህዝብኻ ከተዳሉ ንጽሊ ኣለና። ብኹሉ ነገር እግዚኣብሔር ዝተኸፍተ ደገ ብሽም የሱስ ክርስቶስ ንህዝብኻ ይኹን። ኣምላኽ በረኸት ንስኻ ኢኻ እሞ ስምካ ይባረኽ። ስለ ኩሉ ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት፣ ስብሓት ንዓኻ ይኹን። ብተፍቅሮ ወድኻ ኢየሱስ ክርስቶስ ኣሜን። ጎይታ ይባርኩም። ኢየሱስ፣ ኢየሱስ፣ ሓለፋ ኣሎካ እግዚኣብሔር፣ ሓለፋ ኣሎካ እግዚኣብሔር፣ ሓለፋ ኣሎካ እግዚኣብሔር። ኦ ሃሌሉያ፣ ሓለፋ ኣሎካ ኢየሱስ፣ ሓለፋ ወርቂ፣ ሓለፋ ብሩር ኢኻ ንስኻ። ካብ ኣእላፍ ወርቅን ብሩርን ኣዚኻ ትምረጽ ንስኻ ኢየሱስ። ሓለፋ ኣሎካ እግዚኣብሔር፣ ሓለፋ ኣሎካ እግዚኣብሔር፣ ሓለፋ ኣሎካ ኦ ኢየሱስ፣ ሓለፋ ኣሎካ በልዎ። ልዕሊ ማንም ሓለፋ ኣሎካ በልዎ። ልዕሊ እቲ ተተኽብርዎ ነገር ሓለፋ ኣለዎ እግዚኣብሔር። ኦ ሃሌሉያ፣ ኦ ኢየሱስ፣ ኢየሱስ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ። ሕራይ እግዚኣብሔር ዝተመስገነ ይኹን። እንቋዕ ብድሓንን ብሰላምን ናብ ቤት እግዚኣብሔር መጻኹም። ብቐጥታ ናብ ቃል እግዚኣብሔር ክንሰግር ኢና። ሎማዓንቲ ቃል እግዚኣብሔር ዘካፍለና ሓውና ተሸመ እዩ። ምናልባት ንእግረ መንገደይ፣ ምናልባት ኣብቲ መተንባህታ እኳ ክብሎ ሓሲበ ነይረ፣ ግን ምናልባት ሕጂ እንተበልክዎ እውን ጽቡቕ ማለት እዩ። ምናልባት ፓስተር ባህታን ሓውና ሄኖክን ኣብዚ ምሳና የለውን። ብምኽንያት ኣገልግሎ ናብ ኪችነር ዘላ ሕብረት ኣብኡ ከገልግሉ ከይዶም ኣለዉ ማለት እዩ። ተሼ ናብ መድረኽ። ህዝቢ ኣምላኽ ከመይ ቀኒኹም? የሱስ ክርስቶስ ጎይታ እዩ። ናብ ቤት እግዚኣብሔር ኣምላኽና እንኳዕ ብደሓን መጻኹም ቅዱሳን። ክብሪ ንኣምላኽ ይኹን። ናብ ሕብረት ቅዱሳን፣ ናብ ሕብረት እግዚኣብሔር ኣቦናን ጎይታናን መድሓኒናን ኢየሱስ ክርስቶስን መንፈስ እግዚኣብሔርን ምምጻእ ካብዚ ዝዓቢ ነገር የለን እሞ እንኳዕ ሓጎሰኩም ክብለኩም ይደሊ። እግዚኣብሔር ሰናይ እዩ። ኣብ ቅድሚ እግዚኣብሔር ናይ ሓጎስ ጽጋብ ኣሎ ይበሃል ኣሎ። እግዚኣብሔር ብቓሉ ገይሩ ክምህረና ናይ ሓጎስ ጽጋብ ክገብረልና ዓዲምልና ኣሎ። ንእግዚኣብሔር ኣምላኽ ከነምልኾ ኢና፣ ካብ ቃሉ ድማ ክንመሃር ኢና። እግዚኣብሔር ይመስገን። እስኪ ንጸሊ ሕጽር ዝበለ ጸሎት። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ብጎይታ ብኢየሱስ ክርስቶስ ስም ነመስግነካ ኣለና። ማእለያ ዘይብሉ ልዕሊ ኣእምሮና ዝኾነ ጸጋኻ ስለ ዝበዝሓልና እግዚኣብሔር ኣቦ፣ ንምሕረትን ንህይወትን ዝኸውን ጸጋኻ ብጎይታ ብኢየሱስ ክርስቶስን ብመንፈስ ኣምላኽን ኣብ ነፍሲ ወከፍና ስለ ዝወረደ ነመስግነካ ኣለና። ብህይወት ናይ ምህላውና እንኮ ሚስጥር ጎይታ የሱስ ንስኻ ኢኻ እሞ ክብሪ ኩሉ ንስኻ ክትወስድ ንጽሊ ኣለና። ሕጂ ድማ ናብ ቤትካ ዓዲምካና ኣለና እሞ እግዚኣብሔር ኣቦ ምኽርኻን ኣሳልጦኻን ክትገብረልና ንጽሊ ኣለና። ሰላምና ክበዝሕ፣ እግዚኣብሔር ኣቦ ጸጋና ክበዝሕ መታን ካብ ቃልካ ክንመሃር እግዚኣብሔር ምስትውዓል ጥበብ ኣእምሮ ክትበና ንጽሊ ኣለና። ብጎይታ ብኢየሱስ ክርስቶስ ነቲ መንፈስ ኣምላኽ ዝነፈሶ ካብ ሰማይ ዝወረደ ጽሑፍ ብሃረርታ ክንጽበዮ እግዚኣብሔር ምስትውዓል ኣብዝሓልና። ዝጻባኣና ዘበለ ኩሉ ስጋውን ዓለማውን ዘበለ ኣተሓሳስባ፣ ዲያብሎሳውን ኣጋንንታውን ዘበለ እግዚኣብሔር ኣቦ ተጽዕኖ ብጎይታ ብኢየሱስ ክርስቶስ ይነቐል። ንቓልካ ረኸብክዎ እሞ በላዕክዎ ከም ዝበለ በሊዕናዮ ድማ ክንሃጥር ብመንፈስና ድማ ክንብርትዕ እግዚኣብሔር ክትረድኣና ብሽም የሱስ ንጽሊ ኣለና። እግዚኣብሔር ንህዝብኻ ምስትውዓል ሃብ። እግዚኣብሔር ኣብዚ ደው ንኽብል ዕድል ዝረኸብኩ ድማ እግዚኣብሔር መጎስካን ምሕረትካን ከተበዝሕ ይጽሊ ኣለኹ። ስለ ዝሰማዕኻና እውን ክብሪ ንህብ ብሽም የሱስ ኣሜን። ሃሌሉያ። እግዚኣብሔር ሰናዩ። ናብ ትንቢት ኢሳያስ፣ መጽሓፍ ትንቢት ኢሳያስ ኣቢልና ኩላትና ንኺድ። ኩላትና ቃል እግዚኣብሔር ኣምላኽ ክንግልጸል ኢና። እቶም ክንርኢ ንኽእል ካልእ ጸገም ዘይብልና ቃል እግዚኣብሔር ኣምላኽ ክንርኢ ኢና ኣሕዋተይ። ኢሳያስ 32 ክንከይድ ኢና። ሃሌሉያ። እግዚኣብሔር ሰናዩ። ኣውፂና ዲና ኩላትና ብህድኣት ንከታተል በጃኹም። ህድእ ንበል ኣብዚ ሰዓት እዚ። ኢሳያስ 32 ካብ 1 ክሳዕ 8 ዘሎ ክንርኢ ኢና ኣሕዋት። ሬዲ ተኾይንና ከነንብብ ኢና። ኣነ ዓው ኢለ ከንብብ እየ፣ ንስኻትኩም ከዓ ትከታተሉ ኢኹም። እንሆ ንጉስ ብጽድቂ ክነግስ እዩ፣ መሳፍንቲ ከዓ ብቕንዕና ክገዝኡ እዮም። ሰብ ድማ ካብ ንፋስ ከም ከውሊ፣ ካብ ህቦብላ ከም ጸግዒ፣ ኣብ ደረቕ ምድሪ ከም ወሓይዝ ማያት፣ ኣብ ምድሪ ኣጻምእ ከም ጽላል ዓብዪ ከውሒ ክኸውን እዩ። ኣዒንቲ እቶም ረኣይቲ ኣይክዑራን፣ ኣእዛን እቶም ሰማዕቲ ኸኣ ጽን ክብላ እየን። ልቢ እቶም ዝንጉዓት ፍልጠት ከስተውዕል፣ ልሳን ውቱኣት ከኣ ትኽ ኣቢሉ ኣጽርዩ ክዛረብ እዩ። ሕሱምሲ ድሕሪ ደጊም ክቡር ተባሂሉ ኣይክስመን፣ መጣፍኢ ኸኣ ጐይታ ኣይክበሃልን እዩ። ሕሱም ሰብሲ ረሲእነት ምእንቲ ክገብር፣ ኣብ ልዕሊ እግዚኣብሔር ከኣ ስሕተት ክዛረብ፣ ንነፍሲ ጥሙያት ጥራያ ክሓድጋ፣ ንጽሙእ ድማ መስተ ምእንቲ ክኸልኦስ ሕሰም ይዛረብ። መን እዩ እዚ? ሕሱም ሰብ ሕሰም ይዛረብ። ልቡ ኸኣ እከይ ይሰርሕ። መሳርያ መጣፍኢ ተካል እዩ። ንሽጉራትን ነቲ ቅንዕና ዝዛረብ ድኻን ብቓል ሓሶት ምእንቲ ኸጥፍኦስ እኩይ ሓሳብ ይጠልፍ፣ ይጠላልፍ። ክቡር ሰብ ግና፣ እስኪ ንበል፣ ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። ክልተ ዝተጻራሩ ነገራት ንርኢ ኣለና። ክልቲኦም ግን እንታይ እዮም? ክልቲኦም ግን ሰባት እዮም። ዝገርም እዩ። ስለዚ ናይ ሎሚ ኣርእስተይ እንታይ እዩ? ክቡር ሰብን ባህርያቱን እዩ። ስለዚ ክቡር ሰብ ክንርኢ ከለና ብመንጽር እቲ ሓደ ከምቲ ቃል እግዚኣብሔር ዘቐመጦ ጌርና ክንርእዮ ኢና። እግዚኣብሔር ይመስገን። ክቡር ሰብ ግና ክቡር ሓሳብ ይሓስብ። ኣብ ክቡር ነገር ድማ እንታይ ይገብር? ይጸንዕ። ይሓስብ ጥራይ ደይኮነስ ኣብቲ ክቡር ዝሓሰቦ ሓሳብ ድማ እንታይ ይብል? ደው ይብል። ደው ይብል። ታዊ ወጻኢ ኣይኮነን ማለት እዩ። እግዚኣብሔር ይመስገን። ስለዚ ቀዳማይ ነጥቢ ክንሪኦ ዝደሊ፣ ሰብ ብመሰረቱ ክቡር እዩ። ሰብ ብመሰረቱ ብኣፈጣጠርኡ ምኽንያት እንታይ እዩ? ክቡር እዩ። እግዚኣብሔር ይመስገን። ኣምላኽ፣ ቃል እግዚኣብሔር ኣምላኽ ጌርና ኢና ኩሉ ክንምርምሮ። ኣብ ዘፍጥረት ቀዳማይ ምዕራፍ ቁጽሪ 26 እግዚኣብሔር እንታይ ኢሉ? እግዚኣብሔር ድማ በለ፣ "ብመልክዕና ከም ምስልና ሰብ ንግበር። ብመልክዕና ከም ምስልና ሰብ ንግበር" በለ። ስለዚ ሰብ ክቡር ዘብሎ ነገር እንታይ እዩ? ብመልክዕን ምስልን ኣምላኽ ዝተፈጥረ ስለ ዝኾነ። ስለዚ ሰብ ብመሰረቱ ክቡር እዩ። ሃሌሉያ። ሰብ ምንጩ ክቡር ዘብሎ ወዲ ሰብ፣ ከምቲ ቀደም ብፍልስፍና ዝበሃል ዝነበረ፣ ሰብ ሰብ ዝገበሮ ስርሑ እዩ ይብሉ ነይሮም። እዚኦም ሶሻሊስት እዮም። ሰውን ሰው ያሰኘው አይደለም፣ ከምኡ ይብሉ ነይሮም። ሰውን ሰው ያሰኘው እግዚአብሔር ነው። ሰብ ንሰብ ዝገበሮ ስርሑ ኣይኮነን፣ ኣፈጣጥሩ እዩ። በጊዕን ሰብን ፍልልዮም ኣብ ኣፈጣጥሮም እዮም። እግዚኣብሔር ይመስገን። ስለዚ ሓደ ክንሕዞ ዘለና ቃል እግዚኣብሔር ዝብለና፣ እግዚኣብሔር ስለ ዝፈጠረና ክቡራት ፍጥረት ኢና። ሃሌሉያ፣ እግዚኣብሔር ይባረኽ። ስለዚ ናይ ሰብ ክብሪ ካበይ እዩ መንጭዩ? ካብቲ ኣምላኽ ባዕሉ ብመልክዕናን ምስልናን ዝፈጠረ፣ ንግበር ዝበሎ እምበር ካብ ደጋዊ ኣይኮነን ማለት እዩ። ኢሚድየትሊ እዚኣ ሕጂ ንኹላትና መባእታዊ ዝኾነ ትምህርቲ እዩ እዚ። መባእታዊ፣ መሰረታዊ ዝኾነ መባእታዊ እዩ። ብዙሕ ኮምፕሊኬትድ ኣይኮነን። ስለዚ ናይ ሰብ ክብሪ ካብዚኣ እንወስዳ፣ ካብዛ ቃል ቀዳመይቲ ዘፍጥረት 1:26 እንታይ እያ ክትከውን ማለት እዩ? ናይ ሰብ ክብሪ ኢንተርናል ወይ ከዓ ኣፈጣጥሩ ውሽጣዊ ደኣ እምበር ደጋዊ ኣይኮነን። ስለዚ እዚኣ ንምንታይ ክትወቂዓ መሲልኩም? ብደገ ኣነ ክቡር ሰብ እየ፣ ብትምህርተይ፣ ብስርሐይ፣ ብመበቆለይ፣ ወዲ ዓበይቲ፣ ወድና፣ እንታይ ምኹን ንብሎ? ወዲ ገለ ብምባልካ ኣይኮንካን ክቡር ሰብ ዘብለካ። ክቡር ዘብሎ ንሰብ እንታይ እዩ? እግዚኣብሔር ባዕሉ እዩ። ኣምላኽ ይመስገን። መቸም ብዙሕ ነገር ተሃሪማ ኣላ ሕጂ እዚኣ። እግዚኣብሔር ይመስገን። ኣብ ኣእምሮ ዝዓረደ ክቡር እየ ኣነ። ሃብታም ስለ ዝኾነ ኣይኮነን ሰብ። ከምቲ ኣብ ራእይ ዮሃንስ ዝብሎ፣ "ርኹብን ፈሳስን እየ ትብል ኣለኻ፣ ግና ኸ እንታይ ኢኻ? ምዉት ኢኻ።" ስለዚ ትሕዝቶ ኣይኮነን ንሰብ ክቡር ዘብሎ። እዚ ኣከዳድና ኣይኮነን ክቡር ዘብለኒ፣ እዚ ንዕርቃነይ ስለ ዝሽፍን ጥራሕ እዩ። ሃሌሉያ። ካበይ ስለ ዝተወለድካ፣ ካብ ሓደ ቦታ ስለ ዝተወረድካ ኣይኮንካን ክቡር ሰብ ትበሃል። እግዚኣብሔር ኣምላኽ ይምህረና ኣሎ። ኣምላኽ ይመስገን። ከምቲ ዝበሃል ኣብ ደንበላ ዝተወለድ ዋላ ኣብ ዳላ ዝተወለድ ምንም ፍልል የብሉን። ሰብ ምዃንካ እዩ ዘገድስ። ኣበየናይ ዞባ ምውላድካ ዘገድስ ኣይኮነን ብቓል እግዚኣብሔር መሰረት። ሃሌሉያ፣ ሃሌሉያ። ስለዚ እግዚኣብሔር ባዕሉ እዩ ኣኽቢርና እምበር ባዕልና ብጻዕርና ዝኸበርናዮ ክብሪ የብልናን። እግዚኣብሔር ይመስገን። ቃል እግዚኣብሔር መጠንቀቕታ ይህብ እዩ። ኣብ ቀዳማይ ቆሮንጦስ ምዕራፍ 4:7 ንረኣዩ ኣሕዋተይ። ስለዚ ክቡር ሰብን ባህርያቱን ቅድሚ ምባልና ሰብ እንታይ እዩ ዝብል ንእግሪ መገድና ቀልጢፍና ንርኢ ኣለና። ቀዳማይ ቆሮንጦስ ምዕራፍ 4 ምዕራፍ 4 ቁጽሪ 7 ኢለ ድየ? ካብ ካልኦት ዘብለጸካ መን እዩ? ዘይተቐበልካዮ ኸ እንታይ ኣሎ? ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኮይንካ እትኽበር? ስለዚ ተቐዳመይቲ ሓሳብ እንታይ? ካብ ካልኦት ዘብለጸካ መን እዩ? ካብ ካልኦት ካባኹም ዘብልጸኒሲ እንታይ ነገር ኣሎ? ብጀካ እቲ መልክዕ ኣምላኽ ዝተፈጥረ ዝተቐበልክዎ ማንነት እንተዘይኮይኑ ዘብልጸኒ ነገር የብለይን ኣሕዋተይ። ሃሌሉያ። ካብዚኣ ወፂና ክንከይድ ከለና እንታይ ኢና ክንከውን ማለት እዩ? ኣነ ካብ ሰበይ ዘብልጸኒ የለን፣ የለን፣ የለን እንዳበልካ ኢና ክንከይድ ማለት እዩ። ሓቀይ ዶ? ዕርድታት ኣብ ኣእምሮ ዘሎ እንዳፈረሰ፣ እንዳፈረሰ ክኸይድ ኣለዎ። ምኽንያቱ ተማሂርና ኣብ ተግባር ክውዕል ኣሎ። እግዚኣብሔር ይመስገን። ናብቲ ሓሳብና ንመለስ። ኣብ ኢሳይያስ 41:14 ምስ ግዜ ክንከይድ ኣብ ኩሉ ሓዝዎ ሓንቲ ሓሳብ ኣላ ብኣ ምዚኣ ትመሳሰል። ኢሳይያስ 41:14 እግዚኣብሔር ንያዕቆብ ከምዚ ኢልዎ፣ "ኣታ ሓሰኻ ያዕቆብ" ኢልዎ። ኣብ ውሽጢ ብዙሕ ሓሳባት ኣሎ። ግና እንታይ ይብሎ ኣሎ እግዚኣብሔር ንያዕቆብ? "ኣታ ሓሰኻ ያዕቆብ።" ዋ ያዕቆብ ዝብሎ ዘሎ ኣብ ኢሳይያስ ግዜ ያዕቆብ ኣይነበረን፣ ንእስራኤል እዩ ዝዛረብ ዘሎ። ኣብቲ ዝርዝር ተኣቲኹም እስራኤል፣ እስራኤል ዘብላሲ ኣነ እግዚኣብሔር ኣምላኽኩም ምዃኑ ደኣ እምበር ካብ ካልእ ዘብለጸኩም ነገር የለን። ምስ ካልእ ሓሰኻ ኢኹም። ኣነ እንድሕር ዘይደረዳእኹም፣ ኣነ ምሳኹም እንተዘይኮይነስ ምንም ዘብልጸኩም የለን። ሓሰኻ ማለት እኮ ኣብ ትሕቲ እግርኻ ትረግጾ ማለት እዩ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ሃሌሉያ። ብዙሕ ነገር ይወድቕ ኣሎ ኢለ ይኣምን ብቓል እግዚኣብሔር ኣምላኽ። ቃል ኣምላኽ ካብ ክልተ ዝኣፉ ሰይፊ ይበልሕ ኣሕዋተይ። ዝኾነ ዝዓረደ ኣብ ኣእምሮና ዘሎ ምስ ኩነታት ዝተሓዝ ዘበለ ኩሉ ንዓና ኣይምልክተናን እዩ፣ ኣይምልከተናን እዩ። እግዚኣብሔር ይባረኽ። ሃሌሉያ። እዚ ካብ ረኣና ብኻልኣይ ደረጃ ናብታ ቁጽሪ 8፣ ኢሳያስ 32 ቁጽሪ 8 ክምለስ፣ ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ግና ከኣ ይጸንዕ። ሕጂ እንታይ ትብል ኣላ? ክትጅምር ከላ ክቡር ሰብ ግና፣ ግና ተኢሉሲ ኣፍሪስዋ ዶ ነቲ ሓሳብ? ኣየፍርሳን፣ ኣፍሪስዋ ኣሎ። ክቡር ሰብ ኣሎ፣ ዘይክቡር ሰብ ድማ ኣሎ እያ ትብል ደላ እታ ቃል ንቃላ። ሓቀይ ዶ? እንዳተዛረበ መጺኡ፣ እንዳዘርዘረ መጺኡ ከምቲ ዘንበብናዮ ኣብዚኣ ክበጽሕ ከሎ ግና፣ ግና ኢሉ ፈላልይዎም። ሕጂ ፍልልይ ናይ ሰባት መጺኡ። ሃሌሉያ፣ እግዚኣብሔር ይመስገን። ክቡር ሰብ ግና ብምባሉ ኢሚድየትሊ ንርድኦ እንታይ እዩ? ካብ ክብሪ ሰብኣውነት ምጉዳል ከም ዘሎ ዘመላኽት እዩ። ኢሚድየትሊ እቲ ቃል ዝምህረና ዘሎ ከንብቦ እንዳንበብናዮ ስለ ዝመጻና፣ ክቡር ሰብ ግና ብምባሉ ካልእ ሰብ ክቡር ዘይሓስብ፣ ኣብ ክቡር ነገር ዘይጸንዕ፣ ኣሎ ማለት እዩ። ስለዚ እግዚኣብሔር ብመልክዑን ምስሉን ፈጢርዎ ክነሱሲ ካብቲ ክብሪ ዝወደቐ ሰብ ኣሎ ማለት እዩ። ሓቀይ ዶ? ከምኡ እዩ ዝብል ዘሎ። ግና ኢሉ እዩ ዝዛረብ ዘሎ። ሃሌሉያ። ፍልልይ መጺኡ። ቃል እግዚኣብሔር ነዚ ይብለና እዩ። ኩሎም ሓጢኦም ክብሪ ኣምላኽ ሲኖም ይብለና ሮሜ 3:23። ክፍጠሩ ከለዉ እንታይ እዮም ነይሮም? ኩሎም ክቡራት እዮም ነይሮም። ንምንታይ? ብመልክዕናን ከም ምስልናን እዩ ዝብል ዘሎ። ስለዚ ክቡራት እዮም ነይሮም ኩሎም። ሕጂ ግን ፍልልይ መጺኡ። ኩሎም ሓጢኦም ክብሪ ኣምላኽ ስኢኖም ይብል ኣሎ። ክብሪ ስኢኖም። ክቡር ሰብ፣ ሰብ ብእግዚኣብሔር ጥራይ ክቡር ድኸውን ድሕር ኮይኑ ክብሪ ኣምላኽ ተስኢኑ ናይ ገዛ ርእሱ ክብሪ ስለ ዘይብሉ ተዋሪዱ እዩ ዝነብር ማለት እዩ። ክቡር ሰብ ዝበሃል የለን ማለት እዩ። እግዚኣብሔር ይባረኽ። ታሪክ ኣዳምን ሂዋንን ኩሎም ዘርኦምን ነዚያ እያ ተመልክት። ኢሚድየትሊ እግዚኣብሔር ብመልክዕናን ምስልናን ኢሉ ኣኽቢሩ ፈጢርና ክነሱስ ኢሚድየትሊ ሓደ ነገር ምስ ኮነ ግና ዘይክቡራት ኮይኖም። ስለዚ ናበይ ንኣቱ ኣለና? ሕጂ ናብ ባህሪ ንኣቱ ኣለና። ኣብ ያዕቆብ እንታይ ይብል ብዛዕባ እቶም ዝወደቑ መላእኽቲ ወይ ኣጋንንታ እንታይ ይብል? ክብረቶም ዘይሓለዉ፣ ማዓርጎም ዘይሓለዉ፣ ቦትኦም ዘይሓለዉ፣ ክብረቶም ድማ ዝሓደጉ መላእኽቲ ይብሎም። ክቡራት ኮይኖም ተፈጢሮም ክነስዎም ሲ ካብ ባህሪኦም ዝተላዕለ፣ ካብቲ ባህሪ ሓደ እንታይ ኢናቶም? ዘይምእዛዝን ትዕቢትን እዩ ደርቢዎም። ስለዚ ንኣዳም ዘውደቐቶ እውን እዚኣ ሓሳብ እዚኣ እያ። ብመልክዕ ኣምላኽ ብምስሊ ኣምላኽ ክቡር ኮይኖም ተፈጢሮም ክነሱ ሲ ካልእ ሓሳብ መጺኡ። ነቲ ሓሳብ እቲ ተቐቢሎሞ፣ እቲ ሓሳብ ድማ ክብረት ከምጻሎም ኣይኮነሲ ጭራሽ ኣዋሪዱስ ካብ ገነት ኤደን ከምዚ ህድማ ህድማ ናይ ውግእ መስል ውፁ ውፁ ተባሂሎም እዮም ተሰጒጎም። ካብ ገዛኻ እንድሕር በንቂሮም ኣውፂኻ እኮ ተዋሪድካ ማለት እዩ። ስለዚ ካብታ ገዝኦም ዝኾነት ገነት ኤደን ሲ ብጉያ ጉያ እዩ መልኣኽ ኣጓዩ ይውፅዎም። ደጊሞም ከይምለሱ ድማ ብሰይፊ ገይሩ እግዚኣብሔር ኣቦ መልኣኽ ሰይፊ ገይሩ ደው ኣቢልዋ። ስለዚ ተዋሪዶም እዮም ዝነብሩ ዘለዉ። ዘርኦምን ብምሎም ተዋሪዶም እዮም ዘለዉ ማለት እዩ። ሃሌሉያ። እግዚኣብሔር ሰናይ እዩ። ግና ከምዚ ኮይኑ ኣይተረፈን። ጽቡቕ ዜና ኣሎ ኣሕዋተይ። እግዚኣብሔር ኩሉ ግዜ ረዳይ እዩ። ረዳይ እዩ። ብኸምኡ ከምዚ ተሰጎካ ተሪፍካ ክሓድገካ ኣይፈቱን እዩ እግዚኣብሔር። ስለዚ ጉድ ኒውስ ኣሎ። እንታይ ማለት እዩ ጉድ ኒውስ? ወንጌል ኣሎ ማለት እዩ። እንታይ ዝገብር ማለት እዩ? ካብቲ ውርደት መሊሱ ዘተስእ እግዚኣብሔር መዋጻጽኦ ገይሩ ኣሎ። እግዚኣብሔር ይመስገን። እምበር ከምታ ብመጀመርያ ብባህርያትና ዝገበርናያ ነገር እንተትኸውን ተሰጒጉና ተሪፍና መሃለና ነርና፣ ተዋሪድና መሃለና ነርና። እግዚኣብሔር ግና መውፅኢ ገይርልና። ኣምላኽ ይመስገን። ሃሌሉያ። ስለዚ ካብ ክብሪ ስለ ዝወደቐ ወዲ ሰብ ናብ ክብሪ ዝምለሰሉ መገዲ ተፈጢሩ ኣሎ። ዕድል ተረኺቡ ኣሎ ማለት እዩ። እግዚኣብሔር ይባረኽ። ኣሕዋተይ፣ ናብ ክብሪ እንምለሰሉ፣ ናበየናይ ክብሪ? ናብቲ መልክዕን ምስልን ኣምላኽ እንምለሰሉ እንታይ ተፈጢሩ ኣሎ? መገዲ ተፈጢሩ ኣሎ። ጉድ ኒውስ ማለት እዩ። እግዚኣብሔር ይባረኽ። ቃል እግዚኣብሔር ክዛረብ ከሎ ብኸመይ ኢኻ ትምለስ? ሓደ እኳ ብክርስቶስ እንተኣልዩስ ንሱ እንታይ እዩ? ሓዱሽ ፍጥረት፣ ሓድሽ ፍጥረት እዩ። He's a new creation. እንታይ ማለት እዩ ኒው ክሪኤሽን? ካብቲ ውርደት ወዲቕዎ ዝነበረ ሲ ከም ብሓድሽ ሓደ ነገር ስለ ዝኾነ ኣብ ህይወቱ ሓደ ነገር ብኣምላኽ ኣብቲ ህይወቱ ስለ ዝተኸናወስ ሓድሽ ሰብ ኮይኑ፣ a brand new person፣ ክቡር ሰብ ኮይኑ ብነገዳ ማለት እኳ እዩ። ሓደ እኳ ኣብ መንጎና ብክርስቶስ እንድሕር ኣልዩ ሕጂ ቃል እግዚኣብሔር እንታይ ይብለና? ንስኻ ሓድሽ ፍጥረት ኢኻ፣ ክቡር ኢኻ ይብለና ኣሎ። እግዚኣብሔር ይባረኽ። እግዚኣብሔር ከም ዝተወረድናዮ ክንከይድ ኣይደለየን። ኣብ ኤፌሶን 4:24 ከመይ ገይሩ እቲ ሓድሽ ሰብ ከመይ ገይሩ እቲ ኣረጊት ሰብ ሓድሽ ከም ዝኾነ ድማ ኣብ ብዙሕ እኳ ንረኽቦ እንተኾንና ኣብ ኤፌሶን 4:24 ከምዚ ዝብል ቃል እግዚኣብሔር ኣሎ። እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ እንታይ ግበሩ? ልበሱ። እንታይ ሰብ? ሓድሽ ሰብ። እዚ ሓድሽ ሰብ ብምንታይ ተፈጢሩ ይብለና ኣሎ? ብመልክዕ ኣምላኽ። Back to the original. ናብታ ናይ መጀመርያ ክብሪ። ኣምላኽ ይባረኽ። ተሰጒጎም ካብ ገነት ኤደንሲ ካብኡ ዝበልጽ ክብሪ ድማ ሕጂ ብጎይታናን መድሓኒናን ኢየሱስ ክርስቶስ መጺኡ። እግዚኣብሔር ይባረኽ። እዚ ዝሰምዕ እዝኒ ብሩኽ ህዝቢ እዩ። ናይ ብሓቂ እየ ዝብለኩም፣ እግዚኣብሔር ሰናይ እዩ። እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ፣ "I am a new person" እስኪ በሉ። ኣነ ሓድሽ ሰብ እስኪ በሉ። ኣነ ብክርስቶስ የሱስ ሓድሽ ሰብ እየ። ብጎይታ ብኢየሱስ ክርስቶስ ሓደስቲ ኢና ኣሕዋተይ። እቲ ኣረጊት ሰብከ፣ እቲ ተዋረደ ኸ እንታይ ኮይኑ? ኩሉ ሓሊፉ እንሆ ሓድሽ ኮይኑ። እቲ ብሉይ ሓሊፉ እንሆ፣ እስቲ እቲ መልስና። እቲ ዝወደቐ ሰብ ከዳ? ብጎይታ ብኢየሱስ ክርስቶስ ተስቲኡ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ስለዚ ኣብዚኣ ኣታሒዘ ዝዛረባ ነገር እንታለያ እንታይ እያ? ፍጥረታዊ ሰብ ምዃን ጥራይሲ ብቑዕ ኣይኮነን። ራእይዎ፣ ብመልክዕ ኣምላኽ ዝተፈጥረ መጀመርያ ሰብ ተዋሪዱ እዩ። ሕጂ ግና ሓድሽ ሰብ ዝኾነሉ ሓንቲ ኣገባብን ሓንቲ መገድን ጥራሕ ኣደላ። ንሱ ኸዓ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ክፍጠር ኣለዎ። ክቡር ሰብ ተባሂሉ፣ ሓድሽ ሰብ ተባሂሉ እንታይ ክኸውን? እንደገና ክውለድ። እንተዘይተወልደኸ በታ ናይ መጀመርያ ውርደት ባይ ዝነብር። ስለዚ ፍጥረታዊ ሰብ፣ ሰብ ብምዃኑ ጥራይሲ ሕጂ ክቡር ተባሂሉ ኣይጽዋዕን እዩ። እቲ ኢሳያስ ዘንበብናዮ እኮ እሱ እዩ እቲ ምኽንያቱ። ክቡር ሰብ ግና ተይሉስ ዘይክቡር ሰብ ከ ኣሎ ማለት እዩ። እግዚኣብሔር ናብቲ ክብሪ ዝመልስ መገዲ ኣሎ። ነቲ ክብሪ መምለሲ መገዲ ዘይተጠቕመሉ ኸ በታ ናይ ቀደም ሰብ፣ በታ ኣረጊት ሰብ እዩ እቲ ጉዕዞ ዝቕጽሎ ማለት እዩ። መወዳእትኡ ክብሪ ድዩ ክኸውን? እንታይ ክብሪ ዳ? ሃሌሉያ፣ ኢየሱስ ጎይታ እዩ። ስለዚ ፍጥረታዊ ሰብ ምዃን ብቑዕ ኣይኮነን። ጀስት ሰብ ብምዃንካ ሕጂ ከምኡ ኣይኮነን። ክብረት ብጎይታ ኣብ ኢየሱስ ክርስቶስ ክመጽእ ክኽእል ኣለዎ። ስለዚ እዩ ካብ መንፈስ ኣምላኽ እንደገና ተዘይተወሊድካ መንግስቲ ኣምላኽ ኣይትሪኣን ኢኻ፣ ኣይትኣቱን ኢኻ ኢሉ ጎይታናን መድሓኒናን ኢየሱስ ክርስቶስ ባዕሉ ንኒቆዲሞስ ዝተዛረቦ። ኒቆዲሞስ ብምዃንካ፣ እስራኤላዊ ብምዃንካ እንደገና ብመንፈስ ኣምላኽ እንተዘይተወሊድካ መንግስተ ሰማይ ኣይትኣትዋን ኢኻ። ክብረት ኣበይ ዘሎ? ኣብ መንግስቲ ኣምላኽ እዩ ዘሎ። ናብቲ ናይ ክብሪ ቦታ ኣይትኣቱን ኢኻ። ስለዚ ክትውለድ ብግዲ እዩ። ስለዚ ፍጥረታዊ ሰብ ምዃን እኹል ኣይኮነን። ስለዚ ኢኻ እቲ ወንጌል ንሰብ እንደገና ናብ ክብሪ ቦታ ዝምለሰሉ ምንጋር ዘድልዮ ማለት እዩ። ጎይታ ምቕባል ዘድልዮ ሚስጥርሲ እዚ እዩ። ሓድሽ ሰብ ክኸውን፣ ክኸብር፣ ካብ ውርደት ክናገፍ። እግዚኣብሔር ይባረኽ። ስለዚ እንደገና ዘይተወልደ፣ ብመንፈስ ኣምላኽ ዘይተወልደ፣ በቲ ናይ ሓቂ ጽድቅን ቅድስናን ብመልክዕ ኣምላኽ እንደገና ዘይተወልደ ሰብ በታ ሮሜ 3:23 ዘላ ብይን፣ እሳኻ እንታይ እዮም? ኩሎም ሓጢኦም ክብሪ ኣምላኽ ስኢኖም። ክብሪ ስኢንካ ኢኻ ትውዳእ ጉዕዞኻ። ቃል እግዚኣብሔር እዩ ዝብል ዘሎ። ክብሪ ስኢንካ ኢኻ። ሰብ፣ ሰብየ ኢልካ ትምክሓሉ ነገር የለን። ሕጂ ፍልልይ እዚ እዩ ማለት እዩ። ስለዚ እንደገና ዘይተወልደ ክብረት ኣይኮነንሲ፣ ውርደትን ሕስራንን ዘለኣለማዊ ስቓይን እዩ ዝጽበየካ። ዝኾነ ሰብ ብጎይታ ብኢየሱስ ክርስቶስ ዘይተወልደ ሰብ ክኸብር ስለ ዘይክእል፣ ክብረት ብጎይታ ብኢየሱስ ክርስቶስ ስለ ዝኾነት እንደገና ክውለድ ኣሎ። እንተዘይኮነ ዝገደደ ውርደት እዩ ዝመጽእ ዘሎ። ሰብ ምዃን ጥራይ ደይኮነሲ ካብ ሰብ ንታሕቲ ዝገብረካ፣ ናብ ሲኦል ዝድርበየካ መከራን ስቓይን ኣሎ። እስኻ እንታይ እዩ? በቲ ክብሪ ድሰኣንካዮ፣ በቲ ክብሪ ኣምላኽ ኣባኻ ብዘይምዃኑ ምኽንያት ካልእ ኣማራጺ ስለ ዘየለ ካብ ክብሪ ኣንጻር ክብሪ ውርደት እዩ ማለት እዩ። ሃሌሉያ። ቃል እግዚኣብሔር ክዛረብ ከሎ ስለዚ ነገር እዚ እንታይ ይብል? ኣብ ዮሃንስ 3:36 ኣቢሉ እንታይ ይብሉ? እቲ ብወዲ ዝኣመነ ህይወት ኣላቶ ይብል። እቲ ብወዲ ኣምላኽ ዘይኣምን ግና ቁጥዓ እግዚኣብሔር ደኣ ኣብኡ ይነብር እምበር ንህይወት ኣይክሪኣን እዩ። እንታይ ስለ ዝኾነ እዩ? ክብሪ ኣምላኽ ስለ ዝሰኣነ እዩ። ክብሪ ኣምላኽ ስኢኑ ብኣ ስለ ጉዕዞ ዝወደእሲ ኣይኮነን ዶ ህይወት ክረክብ፣ ቁጥዓ ኣምላኽ ማለት ፍርዲ ኣምላኽ፣ ፍርዲ ናይቲ ውርደት፣ ናይቲ ሓጢኣት፣ ንሰብ ዘዋርዶ ሓጢኣት እንድዩ፣ ኣበሳ እንድዩ። ስለዚ ካብቲ ኣበሳ መውፅእ ድማ እግዚኣብሔር ይመስገን ብክርስቶስ የሱስ መገድን ሓቅን ህይወትን ከዓ ተዳልዩ ኣሎ። ስለዚ ነቲ መገድን ሓቅን ህይወትን ዘይረኸበ፣ ዘይተቐበለ፣ ቁጥዓ እግዚኣብሔር፣ ፍርዲ ኣምላኽ ደኣ እዩ ኣብኡ ዝነብር ንዘለኣለም እምበር ንህይወት ፈጺሙ ኣይርኣን እዩ። ውርደት ማለት እዚ እዩ እምበር፣ ከቢድ ውርደት እዩ። እግዚኣብሔር ይባረኽ። ሕቶ ኣላትኒ ንእግሪ መገድና። እግዚኣብሔር ይመስገን። ኣብ መንጎና ጎይታ ዘይተቐበለ ኣሎ ዶ? ንምዕዛብ ይኹን ብሰብ መጺኻ ትኾንካ ኣጋጣሚ ክምጻእ ይከኣል እዩ። ምስ ኣዕሩኽትና ተመጺና ጎይታ ዘይተቐበልና፣ ብሓቂ ጎይታ ዘይተቐበልና እንድሕር ኣለና ኮይና፣ በዛ ሰዓት እዚኣ ናብ ካልእ ምቕጻል ከማን ኣየድልን እዩ። ምኽንያቱ ቁጥዓ እግዚኣብሔር ኣብቲ ሰብ እቲ፣ ኣብቶም ሰባት እቲኦም ስለ ዝስልጥን ናብ ክብረት ክንምለስ ኣለና። ንጎይታና የሱስ ክርስቶስ ምቕባል ከም ኣማራጺ ትሪኦ ነገር ኣይኮነን። ናይ ክብረትን ናይ ውርደትን፣ ናይ መንግስቲ ኣምላኽን ናይ መንግስቲ ዲያብሎስን ፍልልይ እዩ። በጃኹም ብጎይታ ብኢየሱስ ክርስቶስ ስም ይልምነኩም ኣለኹ። ጎይታ ዘይተቐበለ ኣብ መንጎና እንድሕር ኣሎ፣ መታን ክንከብር ጎይታ የሱስ ንቀበል። ጎይታ ክቕበል ኣሎ ዝደሊ ኣሎ ኣብ መንጎና? ክኸብር ዝደሊ ዶ ኣሎ እዩ እቲ ዘረባ። ክኸብር ዝደሊ ዶ ኣሎ? ነቶም ዝተቐበልዎ ዘበሉ ብስሙ ንዝኣምኑ ኩሎም ውሉድ ኣምላኽ ክኾኑ እንታይ ሃቦም? መሰል። ሃሌሉያ። መሰል ክወሃበካ። ውሉድ ኣምላኽ ናብ ሲኦል ኣይከይድን እዩ። ውሉድ ኣምላኽ ኣይዋረድን እዩ። ውሉድ ኣምላኽ ይኸብር እዩ። እቲ ዝገርም ምስ ጎይታ የሱስ ክርስቶስ እዩ ዝኸብር። ክርስቶስ ህይወትና ምስ ዝግለጽ ግና ሽዑ ንስኻትኩም ድማ ብኽብሪ ክትግለጹ ኢኹም። ክብሪ እዩ ዝጽበየና። በጃኹም ጎይታ ዘይተቐበለ እንድሕር ኣለኩም፣ በጃኹም ምባል የድሊ እዩ። ኣብ ክንዲ ክርስቶስ ኮይና ምስ ኣምላኽ ተዓረቑ እንዳበልናስ ንልምነኩም፣ ኣነ ይልምን ኣለኹ ብሽም የሱስ። ጎይታ ዘይተቐበለ ኣሎ? ስብከትና ኸንቱ እዩ ማለት እዩ። እንድሕር ሰብ እዚ ስብከት እዚ ካብ ሓደ ውርደት ናብ ክብረት ዘምጽእ እንተዘይኮይኑ ዋጋ የብሉ። ፕሊዝ ጎይታ የሱስ ንቀበል። ኩላትኩም ተቐቢልኩም እኮ ክትኮኑ ትኽእሉ ኢኹም። ክብሪ ንኣምላኽ፣ ኩላትና ኸቢርና ኣለና ማለት እዩ። ኣምላኽ ይመስገን። ግና ብልብኹም ዘይወሰንኩም እንድሕር ኣለኹም፣ መዓልቲ ምድሓን ሕጂ ስለ ዝኾነ ንጎይታ ንቀበል፣ ንኽበር። ደቂ ኣምላኽ ንኹን። እግዚኣብሔር ይመስገን። እንተ ሓፊርኩም ድሓር መጺኹም ንሽማግለታት ድዩ ዝኾነ ሰብ ረኺብኩም ክንቅበል እደሊ እየ ክትብሉ ትኽእሉ ኢኹም። እግዚኣብሔር ይባረኽ። ምኽንያቱ ጎይታ የሱስ እንታይ እዩ ዝገብር መሲልኩም? ሓድሽ ሰብ ክትከውን፣ ናይ ክብሪ ሰብ ክትከውን፣ ቃል እግዚኣብሔር ኣብ ቀዳማይ ቆሮንቶስ 6:11 ኣብኡ ከለኹም ከዘክረኩም ሕፅር ብዝበለ፣ ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩምን፣ ተቐዲስኩምን ጸዲቕኩምን ኢኹም። ካበየና ኢና ንሕጸብ ዘለና? ካብቲ ዘዋረደና ክብሪ ሓጢኣት ተሓጺብካ፣ ከምዚ ናብዚ ክንመጽእ ከለና ንሕጸቦ፣ ተሓጺብካ ትቕደስ። ኣምላኽ ይመስገን። ቅዱስ ትኸውን፣ ናይ ኣምላኽ ትኸውን፣ ትፍለ ማለት እዩ። ኣምላኽ ይመስገን። ሽዑ ድማ ብጽድቂ ትኸብር። ስለዚ እዚ ዝገበረ ጎይታ የሱስ ስሙ ይባረኽ። ኣምላኽ ይመስገን። ሃሌሉያ። ክቡር ሰብን ባህርያቱን ንርኢ ኣለና። ኣፈጣጥርኡ ንርኢ ኣለና። እቲ መገዲ ክብረት ድማ ክንሪኦ ጸኒሕና። ሕጂ ድማ ናብታ ካልኣይቲ ቀንዲ ሓሳብ ክኣቱ ይደሊ። ሰብን ባህርያቱን ንትብል እያ እታ ናይ ኢሳያስ መጽሓፍ ዝዛረበና ዘሎ ማለት እዩ። እግዚኣብሔር ይባረኽ። ሃሌሉያ። ናብኣ እስኪ ንመለስ። ክቡር ሰብን ባህርያቱን እንድያ ትብል ዘላ። ስለዚ ኣብቲ ውሽጣ እንታይ ተሓቢኣ ኣላ? ዘይክቡር ሰብ ከዓ ተሓቢኡ ኣሎ። ሕጂ ከምተን ኣሰራርዓ፣ ከምተን ተሰሪዐን ዘለዋ ብኸመን ክንከደን ኢና? ኢሳያስ 32 ቁፅሪ 5ን 7ን እስኪ ንርኣይ። ዘይክቡር ሰብ ወይ ከዓ ካልእ ሽሙ እንታይ እዩ? ሕሱር ሰብ። ዘይከበረ ተኮይኑ ሓደ ነገር ዝሓሰረ ማለት እዩ። ኢሚድየትሊ ርዱእ ዝኾነ ነገር እዩ። ክቡር ኣቕሓ ኣሎ፣ ዘይክቡር ኣቕሓ ኣሎ ማለት እዩ። ስለዚ 32:5-7 ባህርያት ናይቲ ሕሱም ሰብ ወይ ከዓ ናይቲ ዘይከበረ በቲ ናቱ መፅሓፍ ቅዱስ ዘሎ ኦርደር ክኸይድ፣ በቲ ናቱ ኣካይዳ ክኸይድ እዮም። ቁፅሪ 5 እንታይ ይመስል? ሕሱምሲ ድሕሪ ደጊም ክቡር ተባሂሉ ኣይክስመን እዩ፣ ኣይክኸብርን እዩ ማለት እዩ። ሕሱም ሰብ ኢሚድየትሊ እንታይ ማለት እዩ? ርጉም ሰብ ማለት እዩ። ማለት ክቡር ዘይኮነ ሰብ ማለት እዩ። ሕሱምሲ ድሕሪ ደጊም ክቡር ተባሂሉ ኣይክስመን፣ መጣፍእኻ ጎይታ ኣይክበሃልን እዩ። እንታይ እቲ ምኽንያቱ? ቁፅሪ 6 ሕሱም ሰብሲ ረሲእነት ምእንቲ ክገብር ኣብ ልዕሊ እግዚኣብሔርካ ስሕተት ክዛረብ። ኣብ ልዕሊ እግዚኣብሔርሲ እንታይ ክዛረብ? ዋው! ኣብ ልዕሊ ሰብ ጥራይ ኣይኮነን እዚ ሕሱም ሰብ ወይ ከዓ ዘይክቡር ሰብ ዝዛረብ። ኣብ ልዕሊ እግዚኣብሔርካ ስሕተት ይዛረብ። ከመይ ገይሩ? ናብታ ናይ መጀመርያ ንመለስ። እቲ ዝወደቐ መልኣኽ ሰይጣን ሕሱር ሓሳብ ሓሲሩ ኣብ ልዕሊ እግዚኣብሔር፣ ልዕሊ እግዚኣብሔር ክኸውን ደልዩ። ሕሱር ሓሳብሲ ኣብ ልዕሊ እግዚኣብሔር ሓሲቡ ኣየኽበረቶን። ሕሱም ተባሂሉ። ዲያብሎስ ሕሱም እዩ። ስለዚ እታ ሕሱር ሓሳባቱ ንዑ ስለ ዘይኮነቶ ናብ ደቂ ሰባት ድማ ኣምፂዋ። ኣብ ልዕሊ እግዚኣብሔር ስሕተት ይዛረብ። እንታይ ኢሉ ተዛሪቡ መሲልኩም? ኣምላኽ ዶ ካብዚኣ ገረብ እዚኣ ከይትበልዑ፣ ካብዛ ኦም እዚኣ ከይትበልዑ ኢልኩም እዩ? እወ ኢልና። ጽቡቕ። ሕጂ ድማ ኣብ ልዕሊ እግዚኣብሔር ስሕተት ክዛረብ እዩ። እንታይ ኢሉ? ካብኣ ምስ ንበልዕሲ ክንመውት ኢና ኢልና እግዚኣብሔር ኣምላኽና ምሰሎ። ኖ፣ ኖ፣ ካብኣ ምስ ትበልዑሲ ኣይክትሞቱን ኢኹም። ኣብ ልዕሊ እግዚኣብሔር ስሕተት ይዛረብ። እምበኣር ዲያብሎስ ኣብ ልዕሊ እግዚኣብሔር ስሕተት ይዛረብ ካብ ኮነ፣ እዛ ቃል ቁፅሪ 6 ትብለና ደላ ድማ፣ እዚ ሕሱም ሰብ ወይ ከዓ ዘይክቡር ሰብ ኣብ ልዕሊ እግዚኣብሔርሲ ስሕተት ዝዛረብ እዩ። ስለዚ ናይ መን ነፀብራቕ ማለት እዩ? ናይ ዲያብሎስ ኣገልጋሊ ነፀብራቕ እዩ። እተፈጥረሉ ሰብ እኮ ናይ መን ንኸውን እዩ? ብመልክዕ ኣምላኽ፣ ብምስሊ ኣምላኽ እዩ። ናይ እግዚኣብሔር ነገር ሪፍሌክት ክገብር፣ ናይ እግዚኣብሔር ነገር ከንፀባርቕ እዩ ተፈጢሩ። እወ እግዚኣብሔር ኢሉ እዩ ኢሉ ደው ይኽብል ተፈጢሩ። ኣብዚ ግና እንታይ ይብል ኣሎ? ካብቲ ሕሱምሲ እሱ ንርእሱ እንታይ ይዛረብ? ሕሰም ይዛረብ ኣሎ። እምበኣር እዚ ዘይክቡር ሰብ ወይ ከዓ ሕሱም ሰብ ዝበሃል ቀሊል ሰብ ኣይኮነን። ንሰብ ኣይኮነን፣ ኣብ ልዕሊ እግዚኣብሔር ዓመፅ ይዛረብ እዩ። ምስ ወረድካ፣ ምስ ተዋረድካ ትገብሮ ነገር ከቢድ እዩ ኣሕዋተይ። ኣብ ልዕሊ እግዚኣብሔር ተበንቆረካ ኸ? ዋ፣ ተበንቆሰካ ኸ? መብረቕ ሰዲዱ እንተወቕዓካ ኸ? ግን እንድሕር ተዋሪድካ ትገብሮ እውን ኣይትፈልጥን ኢኻ። እግዚኣብሔር ካብዚ የድሕነና። እንድሕር ተዋሪድካ ሰብ ንምቕታል ድሕር ኣይትብልን ኢኻ። ምኽንያቱ ሓሳብ ናይ መን ኣለካ? ናይቲ ቀታሊ። ብጣዕሚ ከቢድ እዩ። ቁፅሪ 7 ኣገባብ ከ ኣለዎ። ኣሰራርሑ ናይ ዝሕሱም ሰብ፣ ናይ ዝኽፉእ ሰብ ኣገባብ ኣለዎ። እንታይ ይብል ቁፅሪ 7 ኣሕዋተይ? መሳርያ መጣፍኢ ተካል እዩ። ተካል መዓልቲ ውዒልና ደብሉ ቦታ። መሳርሒ ሲ ተካል ኢልዎ። እንታይ ኮይኑ እዩ ተካል ኮይኑ? ኣፅዋር ኣለዎ ማለት እዩ። እንታይ ይብል ኣሎ ቃል እግዚኣብሔር? ተካል እዩ። ንሽጉርን ነቲ ቅንዕና ዝዛረብ ድኻን ብቓል ሓሶት ምእንቲ ከጥፍኦምሲ እኩይ ሓሳብ ይጠላልፍ። ስለዚ ተካል ዘብሎ እንታይ እዩ? ዝተጠላለፈ ነገር እዩ። እሞ ኸ ድገርመኩም፣ ኣብ ሓያላት ዘይኮነሲ ኣብቲ ሽጉርን ኣብቲ ድኻን ኣብቲ ቅንዕና ዝዛረብን። ቅንዕና ዝዛረብ ማለት እንታይ ማለት እዩ? ክቡር ሰብ እዩ። ምሽ? እቲ ክቡር ኣብ ክቡር ነገር እዩ ዝሓስብ፣ ክቡር ነገር እዩ ኸዓ ዝጸንዕ። ስለዚ ቅንዕና እዩ ዝዛረብ። እምበኣር እዚ ሕሱም ሰብ እዚ ኣብ ልዕሊ እግዚኣብሔር ከም ዝተዛረቦ ኣብቲ ክቡር ሰብ፣ ኣብቲ ቅንዕና ዝዛረቦ ሰብ ድማ እንታይ ይገብር እዩ? ሕማቕ ነገር ይጠላልፍ እዩ። ካብዚ የድሕነና። ትገርም እኳ እዩ። ብርቱዕ መሳርያ እዩ። ምጥልላፍ ማለት እኮ እንታይ ማለት እዩ? እንድሕር ተጠላሊፉ ሓደ ነገር ብቐሊሉ ይትፈትሖን ኢኻ። ክትጠልፍ ተኾንካ እንስሳ ክሕዝዎ እንተኮይኖም ሲ መርበብ ኣሎ ምሽ? ከቢድ እዩ ካብኡ ንምውፃእ። እምበኣር ባህርያት ክፉእ ወይ ከዓ ዘይክቡር ሰብ እዚ እዩ ኣሕዋተይ። ከምዚ ዓይነት ኣተሓሳስባ ኣብቶም ብጎይታና ብኢየሱስ ክርስቶስ ዳግማይ ዝኸበርና ክስልጥን ኣይግባእን እዩ። ነውሪ ኣብ ልዕሊ እግዚኣብሔር፣ ኣብ ልዕሊ ቁኑዕ ሰብ ኣይኮነን ዶ? ኣብ ልዕሊ ቁኑዕ ሰብ ሲ፣ ናይ ኣምላኽ ሰብ ሲ፣ ኣብ ዝኾነ ይኹን ሰብ፣ ኣብ ዝኾነ ይኹን ሰብ ምጥልላፍ ክህሉ የለን። ኣሕዋተይ፣ ከቢርና እግዚኣብሔር ዘይግባኣና ክብሪ ኣኽቢርና፣ ሕሱማት ዝነበርና ብደም ኢየሱስ ክርስቶስ ተሓፂብና ከቢርና ክነስናስ እንደገና ተመሊስና ሕጂ ዝጠላልፍ ነገር ክንገብር ናብ ሰብ ቤናይ ሞራል፣ ቤናይ ትምክሕቲ። እግዚኣብሔር ይባረኽ። እዚ ናይ ሕሱም ባህርያት። እዚ ኩሉ ኣብ ደቂ ሰባት ዘሎ ዝወርድ ዘሎ ሽግር ሕጂ እንታይ እዩ? ካብቲ ሕሱም እዩ። ነቲ ሕሱም ከዓ ዝተቐበሎ ወዲ ሰብ ስለ ዘሎ እዩ። እዚ ኩሉ መከራን ሽግርን ሙሉእ ዓለም ደሎ ሓሳብ እግዚኣብሔር፣ እቲ ክቡር ሓሳብ እግዚኣብሔር ሰብ ስለ ዝነጸገ እዩ። ተወዲያ ካልእ ምኽንያት ኣይትግበሩሉ። እዚ ዝመጽእ ይጠላልፍ ስለ ዝበለ it can come in the name of politics፣ ብሽም ፖለቲክስ ክመጽእ ክእል እዩ። መሬት ዘይጸበበትና ክነሳ ብንእሽተይ መሬት ሓመድ ክንሳተ ንኽእል ኢና። ተኣኽለና እንድያ ዝበሃል ነገር የለን። ወይ ተበሊዕናዮ ዕድመ እኳ ደይብልና ዝበሃል ነገር የለን። ኣብ ሕሱም ምጥልላፍ ተመጺኻ ብጀካ ንዓይ ካልእ ዝበሃል የለን። 1000 ዓመት ከም ትነብር ማለት እዩ። ስለዚ ሰብ ክበኣስ ዝኽእል ካብ ሓሳብ ኣምላኽ ምስ ዝወድቕ ጥራሕ እዩ። እዚ ኩሉ ዝኸውን ዘሎ ኣብ ደገ ዕግርግርን ገል ኩሉን ምንጩ ናይ እግዚኣብሔር ነገር ክቡር ነገር ካብ ዘይምቕባል እዩ። ምንም ምኽንያት የብሉን። ደድሕሪ ፖለቲካውያን ኣይትኽዱ። ዲፕሎማሲ ነገራት ኣይፈትሕን እዩ። ክቡር ሓሳብ ምሕሳብ እዩ ዝፈትሕ። ክቡር ሓሳብ ድማ ካብ እግዚኣብሔር እዩ ማለት እዩ። ብምንም ተኣምር ኣይከውን እዩ። የለን፣ መውፅኢ የለን። ኣይንድከም። እዚ በዚ ዘለኹም ናይ ዝኾነ ይኹን ሶሉሽን ክትኮኑ ይትኽእሉን ኢኹም። እዞም በዚ ዘለኹም ናይ ዝኾነ ሶሉሽን ክንከውን ኣይንኽእልን ኢና። እዚ በዚ ዘለኹ ናይ ዝኾነ ነገር ሶሉሽን ክኸውን ኣይንኽእልን ኢና። ሶሉሽን ካብ ላዕሊ እዩ። ክቡር ሓሳብ ካብ ላዕሊ እዩ። ሃሌሉያ። እዚ ከም መስማር ኣብ እንታይ ዝበሃል ኣብ ኣእምሮና ክኣቱ ክኽእል ኣለዎ። ብምንም ተኣምር ሕጂ ኸ ብምሉእ ዓለም ስለ ዝተበላሸወ ሕጂ ክቡር ሰብ ዝበሃል እቲ ብክርስቶስ ዘሎ ጥራሕ እዩ። ፍልልይ ድሮ መፂኡ እዩ፣ ርኢና ኢና። ፍልልይ ተፈጢሩ እዩ። ሕጂ ኩሉ ድሓን ክኸውን ኢልኩም ኣይትጸበዩ። ሓሳብ ክርስቶስ ዘይብሉ ሰብ ኣብ ልዕሊኹም ሰናይ ነገር ክዛረብ፣ ኣብ ልዕሊ ሃገር ሰናይ ነገር ክዛረብ፣ ኣብ ልዕሊ ህዝቢ ሰናይ ነገር ክዛረብ ምጽባይ ዕሽነት እዩ። ሓቀይ ዶ? ቃል እግዚኣብሔር ይብል እንዲ ሕሱም ሰብ ኣይኮነን ዶ ተዋጊእኻዮ ሲ ከይተዋጋእኻዮ ነቲ ቅንዕና ዝዛረብ ድኻ ከይተረፈ ጥርሑ ኸትርፎ ይዋግኦ እዩ። ስለዚ ኣይንድከም። ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ኢና ተፀዊዕና፣ ካብ እግዚኣብሔር ኢና ኸ ንምሃር ንሕና። ሃሌሉያ። ስለዚ ናይ ሕሱም ነገር ባህርያቱ ንድርኢና እቲ ዘዋርዶ ዘሎ ሕሱም ሰብ ዘብሎ ዘሎ ሕጂ ፍጥረቱ ዘይኮነስ እንታይ እዩ? ባህሪ እዩ። ኣፈጣጥሩ ጽቡቕ ነይሩ፣ ባህሪ እዩ። ሕጂ ቀዳማይ እንታይ እዩ? ንጎይታ የሱስ ክርስቶስ ተቐቢሉ ክኸብር ብዘይ ምድላዩ፣ ብኻልኣይ ደረጃ ድማ እቲ ናይ ክርስቶስ ሓሳብ ኣብ ህይወቱ ከንጸባርቕ ስለ ዘይደሊ፣ ካብኡ ብዝገደደ ኸማ ንኣምላኽ ይጻረር ስለ ዘሎ፣ ንኣምላኽ ጥራይ ዘይኮነ ነቲ ቁኑዕ ሰብ እውን ይጻረር ስለ ዘሎ፣ እዚ እዩ ንሰብ ውርደት ዘምጻሉ ባህርያቱ እዩ። እንታይ እዮም ዝብል ኣብ ዘረባና? ከይትድፈር ይበሃል እዩ። ብዘረባኻ ኢኻ ትድፈር፣ ብባህርያትካ ኢኻ ትድፈር፣ ብተግባራትካ ኢኻ ትድፈር። ሃሌሉያ። ስለዚ ናብቲ ክቡር ሰብ መወዳእታ ክንከይድ ኢና። እቲ ካልኣይ ደረጃ ክቡር ሰብን ባህርያቱን ክንርኢ ኢና እምበር። ምኽንያቱ ቁፅሪ 8 እንታይ ኢላትና? ኢሳያስ 32 ቁፅሪ 8 እንታይ እዩ ዝብለና ዘሎ? ክቡር ሰብ ግና ክቡር ሓሳብ ይሓስብ፣ ኣብቲ ክቡር ነገር ከዓ ይጸንዕ። ኣምላኽ ይመስገን፣ ኣምላኽ ይመስገን። ቁሩብ ክንሪኦ ኢና፣ ክንዝርዝሮ ኢና። ስለዚ እቲ ካልኣይ ደረጃ እንታይ እዩ? ናይ ሰብ ክብረቱ እንታይ እዩ? ኣተሓሳስቡ። ናይ ሰብ ክብረቱ እንታይ እዩ? ባህርያቱ። ባህሪ ሰብ ካብ ሓሳብ እዩ ዝብገስ። ኣብ ልብኻ ዘሎ ሓሳብ፣ ኣብ ልብኻ ዘሎ ከም ባህሪ ኮይኑ ይግለጽ። ከምኡ ክንመሃር ቀኒና ዓርቢ ዝሓለፈ ማለት እዩ። ብቕንያቱ ከምኡ ክንመሃር ኢና። ንሰብ ሞልድ ዝገብሮ፣ ቅርጺ ዘቐርጾ እንታይ እዩ? እቲ ኣብ ልቡ ዘሎ ሓሳብ እዩ። ሓሳብ ኣምላኽ እንተ ደኣ ኮይኑ ክቡር ሓሳብ ክሓስብ ብግዲ እዩ። ልብኻ ኣብ ዘለዎ መዝገብካ ኣብኡ ኣሎ ስለ ዝብል። ስለዚ ክፉእ ዘረባ ካብ ውሽጢ እዩ ዝነቅል እምበር ካብ ኣየር ኣይኮነን ዝመጽእ። እግዚኣብሔር ይባረኽ። ስለዚ ብመሰረቱ ከምቲ ክንሪኦ ዝጸናሕና ኣብቲ ናብዚ እንዳበልና ክቡር ሓሳብ ዝበሃል፣ ክቡር ሰብ ክቡር ሓሳብ ይሓስብ ክብል ከሎ እንታይ ማለት እዩ? ናይ እግዚኣብሔር ሓሳብ ድሓስብ ማለት እዩ። ብመሰረቱ ሰብ ካብ ርእሱ ክቡር ሓሳብ የብሉን። ብመሰረቱ ሰብ ክቡር ሓሳብ የብሉን። ልክዕ ከምቲ ኣፈጣጠሩ ሰብ ክፍጠር እንተ ደኣ ኮይኑ፣ ክቡር እንተ ደኣ ክኸውን እንተኾይኑ መልክዕን ምስልን ኣምላኽ ክኣትዎ ኣለዎ። ጽድቅን ቅድስናን ክኣትዎ ኣለዎ። ብገዛ ርእሱ ኣይከበረን፣ ሓቀይ ዶ? ሕጂ ድማ ክቡር ሰብ ዘብሎ ድማ ክቡር ሓሳብ ዝሓስብ፣ እቲ ሓሳብ ድማ ሓሳብ እግዚኣብሔር እዩ። ሓሳብ እግዚኣብሔር ቃል እግዚኣብሔር እዩ። ሓሳብ እግዚኣብሔር ኣበይ ኢና ንረኽቦ? ኣብ ቃል እግዚኣብሔር። እቲ ቃል እቲ ቃል ስነ ጽሑፍ ጥራይ ዘይኮነስ መንፈስ ኣምላኽ ዘለዎ ጽሑፍ እዩ። መንፈስ ኣምላኽ ዘለዎ ህያው ዝኾነ ንሰብ ባህርያቱ ክቐርጾ ይኽእል፣ ሓሳባቱ ክቐርጾ ይኽእል፣ ከኽብሮ ይኽእል። ከምቲ ናይ ዲያብሎስ ሓሳብ ዘዋርድ ናይ እግዚኣብሔር ሓሳብ ድማ ንሰብ እንታይ ይገብሮ እዩ? ልዕል የብሎ እዩ። ስለዚ ክቡር ሓሳብ ዝበሃል ናይ እግዚኣብሔር ምዃኑ ከዓ እንተኣማመን። እዚኣ ከዓ ካልእ ነገር እያ። ብርእሰይ እኳ ኣነ ጽቡቕ እየ ድሓስብ ዝበሃል ነገር የለን። ኩሉ ሰናይ ካብ እግዚኣብሔር፣ ካብ እግዚኣብሔር ዘይተቐበልካዮ ኸ እንታይ ኣሎ እዩ ዝብል። ኤርምያስ 29:11 እንታይ ይብል? ኣነ ዝሓስበልኩም ሓሳብ ይፈልጦ እየ። ተስፋን መፈጸምታን ክህበኩምሲ ሓሳብ ደሓን እምበር ናይ ክፉእ። ስለዚ ሓሳብ እግዚኣብሔር እዩ እቲ ዝበለጸ ማለት እዩ። ተስፋን መፈጸምታን ዘለዎ ናይ መን ሓሳብ እዩ ኣሕዋተይ? ናይ እግዚኣብሔር እዩ። እዚኣ ንምንታይ ፈውሲ እያ መሲልኩም ንዓይ? ኣነ ዝሓስቦ ሓሳብ፣ ንዓይ ንርእሰይ ዝሓስበላ ሓሳብ ናይ ክብረት ሓሳብ ኣይኮነን። እቲ እግዚኣብሔር ንዓይ ዝሓስበለይ ሓሳብ፣ እቲ ንቤተይ ዝሓስበለይ ሓሳብ ኣብ ቃሉ ዘሎ ከም ዘለዎ እንድሕር ተቐቢለዮ፣ ክቡር ናተይ እንድሕር ገይረዮ ኣነ ይኸብር። ኮሚኒቲና እንድሕር ክቡር ሓሳብ ይሓስብ ኣሎ ማለት ናይ እግዚኣብሔር ሓሳብ ይሓስብ እንድሕር ኣሎ ክብረት ክመጽእ ብግዲ እዩ። ብግዲ እዩ። ኮሚኒቲ እንተኣበየ ንስኻን ቤትካን እንድሕር ክቡር ሓሳብ ትሓስብ ኣለኻ፣ ንስኻን ቤትካን ክቡር ትኸውን፣ ንስኻን ዘርእኻን ብሩኽ ትኸውን። ስለዚ ሓላፍነተይ እምበኣር መጀመርያ ንነብሰይ ክዕቅብ፣ ድሕሪኡ ንቤተይ፣ ድሕሪኡ ከዓ ንጎረባብተይ፣ ከምኡ እንዳበልኩ እዩ ማለት እዩ። ስለዚ ኩሉ ስለ ዘይኮነ ኣይንጨነቕ፣ ኣይከውን እዩ። ክልተ መደብ ኣሎ፣ ሕሱም ሰብ ኣሎ፣ ዘይክቡር ሰብ ኣሎ፣ ክቡር ሰብ ኣሎ፣ ተመዲቡ እዩ። ጎይታ ዝቕበል ኣሎ፣ ዝኣቢ ኣሎ። ንውርደት ዝተመደበ ኣቕሓ ኣሎ፣ ንውርደት ዝተመደበ ኸ ኣሎ ማለት እዩ። እዚ ግን ካብቲ እግዚኣብሔር ዘይኮነስ ካብቲ ተቐባሊ እዩ፣ ካብ ምቕባልን ዘይምቕባልን እዩ። እምበር እግዚኣብሔር ሲ ኩሉ ሰብ ክኸብር ምእታን እዩ ንወዱ በጃ ክሳዕ ዝህብ ክሳዕ ክንድዚ ዓለም ኣሕሊፉ ድሃባ። ንኹላህና እዩ ሂብና ናይ ክብረት መገዲ። እግዚኣብሔር ይባረኽ። ስለዚ ክቡር ሰብ ናተይ እዩ ከይትብሉ። ኣብ ፕሮቨርብስ፣ ምሳሌ 14:8 ኩሉ ግዜ ኣብ ልበይ ትረድኣኒ ቃል እንታይ ትብል ኣላ? ምሳሌ 14:8 እንታይ ትብል? ምኽርን ኣሳልጦን ናተይ እዩ ይብል እግዚኣብሔር። ምኽርን ኣሳልጦን ናተይ እዩ፣ ኣእምሮ ኸኣ ኣነ፣ ስልጣን ድማ ናተይ እዩ። ኣብዚኣ ዘይትጠቓለል እንታይ ኣላ? ምኽርን ኣሳልጦን። ምኽሪ ማለት እኮ ሓሳብ እዩ፣ ሓቀይ ዶ? ስለዚ ምኽርን ኣሳልጦን ናይ መን እዩ ኣሕዋተይ? ናይ እግዚኣብሔር፣ ናይ ሰብ ኣይኮነን። እዞም ሰባት እዚኦም ክቡር ሓሳብ እዮም ዝሓስቡ፣ በይኖም እዮም ዝበሃል ነገር የለን። ምናልባት ናይ እግዚኣብሔር ሓሳብ ስለ ዝሓስቡ እዮም ከቢሮም። ሃሌሉያ። ዝኸበረ ህዝብታት እንድሕር ርኢኹም ብድሕሪኡ መርምሩ። ወይ ብጸሎት ብርቱዓት እዮም፣ ወይ ብቓል ኣምላኽ ብርቱዓት እዮም። ስኢልካ በቋራጭ ክቡር ዝኸውን ነገር የለን። እግዚኣብሔር ይመስገን። ስለዚ እንታይ እዩ ዝብል ዘሎ? ክቡር ሰብ ናይ እግዚኣብሔር ሓሳብ ይሓስብ፣ ነቲ ናይ እግዚኣብሔር ነገር ድማ ኣብኡ ድማ ይጸንዕ። እግዚኣብሔር ይመስገን። ምሳሌ፣ ሶሪ፣ መዝሙር ዳዊት 1 እስኪ ንኺድ፣ ሓንቲ። እግዚኣብሔር ይመስገን። ቃል እግዚኣብሔር ጥዑም እዩ። ምሳሌ፣ ሶሪ፣ መዝሙር ዳዊት ምዕራፍ 1 ቁጽሪ 1። መዝሙር ዳዊት ክጅምር ከሎ ማለት እዩ። ሃሌሉያ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ። ሃሌሉያ። ነቲ ሕጊ እውን ለይትን መዓልትን ዝመራምሮ ሰብሲ እንታይ እዩ? ብፁዕ እዩ። ብፁዕ ሰብ ብሩኽ ሰብ ክኸውን ኣለዎ መስለኒ። ክቡር ሰብ ክኸውን ኣለኒ። ብፁዕ ማለት he's a blessed one። ዝተባረኸ እዩ። ዝተባረኸ ከዓ ክቡር ሰብ እዩ። እዚ ሰብ እዚ እንታይ እዩ ዝሓስብ? ብሕጊ እግዚኣብሔር፣ ብሓሳብ እግዚኣብሔር፣ ብናይ እግዚኣብሔር ነገር ስለ ዝሓስብ ብፁዕ እዩ። ምኽንያቱ ብምኽሪ ረሲኣን ኣይከይድን እዩ። ምኽርን ኣሳልጦ ናተይ ኢሉ እግዚኣብሔር። ካልእ ምኽሪ ረሲኣን ከ ኣሎ ማለት እዩ። ኣየናይ ምኽሪ ረሲኣን? ኣብ ኢሳያስ ዝረኣናዮ ማለት እዩ። ዝጠላልፍ ምኽሪ ኣሎ። ተጻራሪ፣ ንኣምላኽ ይጻረር፣ ንሰብ ይጻረር፣ ንሕጊ እግዚኣብሔር ከዓ ይጻረር። እግዚኣብሔር ይባረኽ። ብምኽሪ ረሲኣን ዘይመላስ፣ ብሕጊ እግዚኣብሔር፣ ሕጊ እግዚኣብሔር ቃል እግዚኣብሔር እዩ። ንዓኻ ከይበደልሲ ንቓልካ ኣብ ልበይ። ሃሌሉያ። እቲ ናይ ኣምላኽ ሰብ ንእግዚኣብሔር ምእንታን ከይጻረሮስ፣ እግዚኣብሔር እንታይ እዩ ዝብል ኣብዚ ነገር እዚ? ኣብዚ ኩነታት እዚስ እንታይ እዩ ዝብል ቃል እግዚኣብሔር ኢሉስ፣ ካብ ልቡ፣ ካብ ማህደር ልቡስ ብኹኽ ኣቢሉ የውፅእ እሞ፣ ዋ፣ ቃል እግዚኣብሔር ደኣ ከምዚ እንዲ ዝብል፣ ከመይ ኢለ እሞ ነዚ ክጻረሮ እየ? ኣነ ተጻራሪ ኣይኮንኩን። ኣነ ተጻራሪ ኣይኮንኩን። ኣነ ኣይጸልእን እየ ንሰብ። ኣነ ኣይባስን እየ። ኣነ ህኮተኛ ኣይኮንኩን። ኣነ መዕገርገርኪ ኣይኮንኩን። ጎይታ እንታይ ኢሉ? ኣነ ትሑት እየ። ልበይ ከዓ፣ ኣነ ለዋህ እየ፣ ልበይ ከዓ ትሑት እየ። ሓይሊ ስኢኑ ዶ ኾን? ጎይታ ሓያል እዩ። እግዚኣብሔር ይባረኽ። ስለዚ እዚ ሰብ እዚ እቲ ብሕጊ ረሲኣን ዘይመላለስ፣ ብምኽሪ ረሲኣን ዘይመላለስ። ብኻልእ ኣባህላ ኣብ ሓድሽ ኪዳን እዚ መዝሙር ዳዊት ክረአ ከሎ ካብቲ ብዙሕ ሓደ እንታይ እዩ ዝብል? ናይ እግዚኣብሔር ሓሳብ ዝሓስብ እንዲ ዝብል፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ድማ ይሃልኹም። ናይ ክብረት መገድስ ይነግረና ኣሎ። ጎይታ ክቡር ሓሳብ ስለ ዝሓሰበ ከቢሩ፣ ትእዛዝካ ፈጺመ እየ እሞ ኣኽብረኒ ኢልዎ። ስለዚ ኣቋራጭ ኣኽብሮት የለን። ኣብ ልዕሌኻ ትንቢት ተነጊርልካ ኣይኮነን ክብረት፣ ነቲ ዝተነገረልካ ቃል ኣምላኽ ብምሓዝ እዩ። ኣሕዋተይ፣ ኣቋራጭ ዝበሃል የለን። ናይ ዳዊት ክብረት ንፈልጦ ኢና። ኣብ በረኻ እሙን፣ ኣብ ከተማ እሙን። ባህርያት እዩ እዚ። ናይ ኣቦኻ ባጊዕ ወሃባኻ ትሕልወን፣ ትዕቅበን፣ ዝከኣለካ ትገብር። እግዚኣብሔር ድማ ብሒደት እንድሕር ተኣሚንካ ብክልተ ድየን ክንደይ ኣባጊዕ ነይረኖ ኣይፈልጥን፣ ብዓብይ ክብሪ ድማ የልዕለካ። እግዚኣብሔር ይባረኽ። ናይ ክብረት መገዲ እግዚኣብሔር ይምህረና ኣሎ። ክቡራት ሰባት ዘብለና ሓሳባት ክንዝርዝር ጸኒሕና። ኣብ ኢሳይያስ 33 ቀጺላ ዘላ ምዕራፍ ማለት እዩ። 32 ክንርኢ ጸኒሕና፣ 33 ንርአ። ከምዚ ዓይነት ኣተሓሳስቦ ኣለዎ ክቡር ሰብ። ኣብ ክቡር ነገር ይጸንዕ ክቡር ከሎስ ይዝርዝሮ እዩ። እዚ ሲ፣ ኣየናይ መጽሓፍ ከንብብ ኢለ ኣብ ቅድሚ ክልተ ወርሒ ምስ ጀመርኩ፣ ልበይ ኣብ መጽሓፍ ኢሳይያስ ምስ ወደቐ፣ እንዳንበብኩ፣ እንዳንበብኩ ክመጽእ ከለኹ፣ ኣብዛ ምዕራፍ እዚኣ ምስ በጻሕኹ፣ ፓስተር ደዊሉ፣ "ቃል ከተካፍል ኢኻ" ኢልኒ። "ዋ፣ እንታይ ደኣ ክካፍል እየ?" ኢለ። ስንብድ ኢና። ባይዘወይ፣ ተባዓት መሲልና ንረኣየኩም እምበር ንስንብድ ኢና። እንታይ ከነብልዕ ኢና ኢልና ኢና ንጭነቕ። እንታይ ክንገብር ኢና ንብል። መጀመርያ ንዓና ንቤትና፣ ድሕሪኡ ኸ እንታይ ክንብል ኢና ኢና ንብል። ኣነ ከምኡ እየ ዝብል። እንታይ እሞ ናይ ርእሰይ ከይዛረብ ጎይታ ርድኣኒ ይብል። ኢሚድየትሊ ግን ኣብዚኣ ምዕራፍ እዚኣ ዶ ምስ በልኩ ስለ ዝደወለ፣ ኣብዚኣ ኸ እምበኣር እዚኣ ክቡር ሰብ ዝበሃል ሓሳብ መጺኣትኒ። ናይ ክብሪ መገዲ እግዚኣብሔር ገሪጽለይ። ቃል እግዚኣብሔር መኽበሪ እዩ። እዚ ሲ በጋጣሚ ዝመጸ ኣይመስለንን። ኢሳይያስ 33:15 ንርአ። ክቡር ሰብን ባህርያቱን ረኣይዎ። ክቡር ሰብ ዘብሎ እንታይ ስለ ዝሓስብ እዩ? እንታይ ስለ ዝገብር እዩ? ረኣይዎ ቁፅሪ 15። እቲ ብጽድቂ ዝመላለስን ቅንዕና ዝዛረብን ረብሓ ምጭቋን ዝንዕቕ መማለዲ ከይቀበል ድማ ኢዱ ዝንዝንዝ ብናይ ምኽዓው ደም ከይሰምዕካ ኣእዛኑ ኣይትርእዩ እንዲኹም ዘለኹም ዳ ኣእዛኑ ዝውትፍ እከይ ከይርኢ እውን ኣዒንቱ ዝዕምተን። ኣብዚኣ ደው ክንብል ኢና። ቀፂላ ደላ ክነንብባ ኢና ፀኒሕና። ናይዚ ክቡር ሰብ ባህርያት ረኣይዎ። ኣብ ክቡር ይጸንዕ ዝበሎ ኣብ 32 ኣብዚ ይዝርዝሮ ኣሎ። እንታይ ዝገብር ሰብ እዩ? ደጊመ ከንብብ እየ። ንረኣዩ ኣሕዋተይ። እቲ ብጽድቂ ዝመላለስን ብጽድቂ እቲ ሓደ ሕሱም እንታይ እዩ? ናይ እግዚኣብሔር ጽድቂ ነገር ይጻረር እዩ። እዚ ግና ብጽድቂ እዩ ዝመላለስ። ጽድቂ ማለት ቅንዕና ማለት እዩ። ብጽድቂ ዝመላለስ ቅንዕና ዝዛረብን እቲ ሓደ እንታይ እዩ ዝገብር? ይጠላልፍ። እቲ ሕሱም ሰብ ይጠላልፍ እዩ። ክጥንጥን እዩ ዝውዕል ሙሉእ መዓልቲ። እዚ ግና ቅንዕና እዩ ዝዛረብ። ረብሓ ምጭቋን ዝንዕቕ። እዚኣ እንዳገበርኩ ከለኹስ ብዛዕባ ርእሰይ ምዝራብ ይፈቱ እየ። ረብሓ ምጭቋን ዝንዕቕ። ንእሽተይ ገዛ ኣላትንስ ገዛ ክራይ ክካረ ደልዩ መፂኡ ሰብ። ምስ ተሸገረ ሕጂ ኣድቫንቴጅ ክትወስደሉ ትደሊ ኢኻ። ስጋኻ እንታይ ይብለካ? ዋው፣ ተረኺባ ኣላ፣ ሎም መዓልቲ ኢኻ ትፅዕኖ። ቃል እግዚኣብሔር ክዛረበኒ ከሎ ረብሓ ጭቁናት ኣይትድለ ዝብል ሓሳብ መፂኒ። ረብሓ ጭቁናት ኣይትድለ። መን ከም ዝነብራታ ገዛ ኣይትፈልጥን ኢኻ። ኣለኻ ዲኻ ጽባሕ የለኻን? ቃል ፕራክቲካል ክርስቲያን ንኹን ኣሕዋተይ፣ ፕራክቲካል። እቶም እግዚኣብሔር ብገዛ ዝባርኸና ነቶም ዝተሸገሩ ዕዳ ይነብዝሓሎም። እግዚኣብሔር ሰናይ እዩ ኣሕዋተይ። ዕዳ ይነብዝሓሎም። መማለዲ ከይቅበል ድማ ኢዱ ዝንዝንዝ። መማለዲ ብጉቦ ክኸውን ይኽእል እዩ፣ ብገንዘብ ናእዳ ክኸውን ይደሊ፣ ናእዳ ደሊኻ ትገብሮ ነገር ክኸውን ይደሊ እዩ። ብዙሕ ነገር እዩ። ጉቦ ክቕበሉ ከለዉ ከመይ እዩ ዝኸውን? እንዳሃብካዮም ከላስ እንታይ ኢልካዮ ኢኻ? ግደፎ እንዶ፣ ግደፎ እንዶ፣ ኣወልስ ይሕዝዋ። እቲ ቁኑዕ ሰብ ግን ኢዱ ይንዝንዝ ማለት ከምዚ ይፍንዎ። የለን፣ ኣይወሰድኩን ማለት እዩ። ኣይወሰድኩን። ይንዝንዛ። እቲ ግን ይሓባ እዩ። እንታይ ኢልካዮ ኢኻ ኢሉስ ካብቲ ድኻ፣ ካብቲ ካብ ዓዲ ደርሆ ተሰኪሙ ዝመፀ ባህልና ንፈልጦ ኢና። እኽሊ ንእሽተይ ሒዙ ዝመፀ ካብኡስ ገለ ትቕበል። ዓመፅ። ረብሓ ምጭቋን ዝንዕቕ፣ መማለዲ ከይቅበል ኢዱ ዝንዝንዝ፣ ብናይ ምኽዓው ደም ከይሰምዕካ ኣእዛኑ ዝውትፍ። እዚኣ ነስትምረላ። ብዙሕ ደም ምፍሳስ ይኸውን ኣሎ ኣብዝን ኣብትን። ቀደም ዓሻ ከለኹ ነዞም ጎረባብቲ ሃገርናስ ብሓንቲ መዓልቲ እንዶ ወዳኣዮም ዝብል እዩ ኣተሓሳስባ ነይርኒ። ናይ ሕሱር ዘይተማህረ ሰብ። ክቡር ሰብ ብናይ ምኽዓው ደም ክንዲ ዝሞይቶም ክበሃል ከሎ እልልልል ድብል ኣይኮነን። ሰብ ጠፊኡ፣ ሰብ ናብ ሲኦል ከይዱ፣ ሰብ ተዋሪዱ። ርእስኻ ኣብ ኣእጋርካ እቲኻ፣ ኣብ መንጎ እግርኻ እቲኻ ኢኻ ትበኪ። ክንሓዝን እዩ ዝግባኣና። ኣብ ርሑቕ ይኹን፣ ኣብ ህዝብና ይኹን፣ ኣብ ድኾነ ይኹን ይሙት ሰብ ኣዚና ከይንሰምዕ፣ ክንዲ ዝሞይቶም ክበሃል ከሎ ከይንሰምዕ እዛና ክንሽፍን ኣለና። ክንሕጎስ ኣይግባኣናን እዩ። እግዚኣብሔር ብሞት ሓደ ሓጥእ እኳ ባህ ኣይብሎን። ንሕና ኸ ደኣ እሞ ኣብ ዩክሬን ይኹን ኣብ ራሻ ይኹን ኣብ ኤርትራ ይኹን ኣብ ትግራይ ይኹን ሓንቲ ደም ተፈሲሳ ክንሰምዕ ከለና ኣዚና ክንጉህ ኣለና። ቁኑዕ ሰብ ከምኡ እዩ ዝስምዖ። ፈጺሙ ክጉህ ኣለዎ ሰብ። ካብ ትቐትል ክትቅተል ይሓይሽ። ኣዘ ክርስቲያን እየ ድብል ዘለኹ። ንስኻስ ናብ ኣቦኻ ናብ ክብረት እኳ ትኸይድ። ዝገብርዎ ኣይፈልጡን እዮም ማለት እሱ ይመስለኒ። እግዚኣብሔር ይባረኽ። ሃሌሉያ። ስለዚ እዚ እዩ እቲ ባህርያቱ። ድሕሪ ምኽዓው ደም እንታይ ትብል ኣላ? እከይ ከይርኢ እውን ኣዒንቱ ዝዕምት እዩ። መንእሰያት፣ ክፉእ ነገር ኣብ ኢንተርኔት ብዙሕ ኣሎ። ቀደምሲ ኣይትረኣዩ ተኢሎምና ወለድናስ ከምዚ ጌርና ንርኢ ነርና። ከምዚ ጌርኩም ኣይትረኣዩ። ክፉእ ነገር ኣሎ፣ ርኹስ ነገር ኣሎ፣ ነቲ ክቡር ሰብ ዘዋርድ ብዙሕ ነገር ኣሎ። ኣሕዋተይ፣ ክፉእ ነገር ከይንርኢ የዒንትና ክንዕምት ይግባአና። ከምዚ እዩ ዝገብር እቲ ክቡር ሰብ ይብል ኣሎ። እግዚኣብሔር ይመስገን። ስለዚ ብኣንጻሩ ኸ እንታይ ግበሩ ይብል መሊሱ? ኣብ ሓድሽ ኪዳን ክመጽእ ከሎ ኣብ ኤፌሶን 4:29 እንታይ ይብል? እቲ ንሰማዕቱ ንበረኸት ዝኸውን ንምህናፅ ዝጠቅም ሰናይ ዘበለ ዘረባ ዳ ተዛረቡ እምበር ዘይጠቅም ዘረባ ካብ ኣፍኩም የጥፋኣዮም ኣይወፅእን እዩ። ካብ ክቡር ሰብ ኣይውፃእ፣ ኣይውፃእ። ሃሌሉያ። ክቡር ሰብ ሕማቕ ነገር ከውፅእ ኣይጎይን እዩ። ንበረኸትን ንምህናፅን ትኸውን፣ ኢንስፒሬሽናል ዝኾነ፣ ንሓደ ሰብ ኣብቲ ድኻሙ ደሎ ምድኻም ምውሳኽ ደይኮነስ ምትሳእ። ኣቦታት ክዛረቦ ከሎስ ሕማቕ ዘረባ ዓፅሚ ይሰብር ይብል። ይሰብሮ ኢኻ ንሰብ። ቃል እግዚኣብሔር ግን ንበረኸትን ንምትሳእን ንምህናፅን ዝኸውን ሰናይ ዘረባ ተዛረቡ ይብለና ኣሎ። ብኻልእ ኣባህላ ክቡር ሰብ ማለት ብእግዚኣብሔር ማዕቐብ ተገይሩሉ እዩ። ማዕቐብ ተገይሩልና እዩ። እንታይ ዓይነት ማዕቐብ? ክፉእ ዘረባ ካብ ኣፍኩም፣ ከባድ ማዕቐብ እያ። ብኣንጻሩ ኣብ ቲቶስ እንታይ ይብለና? ስለዚ ብማዕቐብ እንድሕር ኣለካ ብጥንቃቐ ኢኻ ትመላለስ ማለት እዩ። ኣፍተር ኦል ክቡር ሰብ ናይ ገዛ ርእሱ እውን ኣይኮነን። ብዋጋ ስለ ዝተዓደገ ከም ድላዩ ክሓስብ፣ ሓሳብ ኣምላኽ እምበር ናይ ርእሱ ሓሳብ ክሓስብ ኣይተጸውዐን። ሓሳብ ክርስቶስ ዳ ኣብኡ ሪፍሌክት ክገብር እምበር ናይ ርእሱ ሓሳብ ክሓስብ ኣይተጸውዐን። ግዙእ እዩ። መጋበርያ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ክቡር ሰብ ኣቕሓ እዩ። ክቡር ኣቕሓ። እግዚኣብሔር ይባረኽ። ሃሌሉያ። ስለዚ ማዕቐብ እንድሕር ኣሎ ምጥንቃቕ ከድሊ ማለት እዩ። ኣብ ቲቶስ እስኪ ክኸይድ፣ ሆፕፉሊ ካብ ግዜ ይሓለፍኩ ንኸውን። ኣብ ቲቶስ ምዕራፍ 2 እዚ ክቡር ሰብ ዝመላለሰሉ መስርሕ ክንርኢ ኢና። ያ ንእሽተይ መፅሓፍ ተሓቢያ። 230? 235. All right. Okay, ምዕራፍ 2። Thank you. ምዕራፍ 2 ቁፅሪ 12ን 13ን ክንርኢ ኢና ኣሕዋት። 12ን 13ን ብሓንሳእ ኣለዋ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስን ምግላጽ ክብሪ እናተጸበና። እንታይ እንዳተጸበና? ክብሪ። ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። ስለዚ ማዕቐብ ዝተገብረልና ሰባት ስለ ዝኾንና ብጥንቃቐን ብጽድቅን በምልኾን ክንነብር ይግባና። ኣምልኾ ዝብሎ እንታይ እዩ? ጋድሊነስ ወይ ኣምላኻውነት ማለት እዩ። ኣምላኻዊ ባህሪ ማለት እዩ። ስለዚ ከም ድላይና ክንነብር ኣይተጸዋዕናን። ብጽድቂ ብጥንቃቐ ኢና ኣብዚ ዓለም ንመላለስ። ካብ ኣፍኩም ክፉእ ዘረባ ኣይውፃእ ዝብል ማዕቐብ ስለ ዘሎ፣ ጽቡቕ ማዕቐብ ማለት እዩ። ንኽብረትና እዩ ኸዓ። ክብሪ ስለ ንጽበ ዘለና እዩ። ካብቲ ክብሪ ከይንጎድልሲ ክብሪ ክንጽበ ከለና ኣብዛ ዓለም ብጥንቃቐ ኢኻ ትመላለስ። ንኣምላኽ ባህ ዘብል እንዳመርመርካ፣ ንኻልኦት ንበረኸትን ንምህናጽን ዝኸውን ነገራትን ዘረባትን እንዳገበርካ፣ ንርእስኻ ካብቲ ክብሪ ከይትጎድል እንዳተጠንቀቕካ ዝንበሮ ህይወት ክርስትና ይበሃል። ልዕሊ ኩሉ ከምዚ ምግባር ድማ ካብ ምንታይ እቲ መበገሲ እዩ? ኢሳያስ ሒዝናያ ዘለና ናብኣ ክንምለስ እሞ ናብ መጽሓፍ ኢሳያስ 8:13 ሆፕሊ ብኣ ክውድእ እየ። ምዕራፍ 8 ኢሳያስ። ምዕራፍ 8:13 እንታይ ዝብል? "ንእግዚኣብሔር ጎይታ ሰራዊት ንዑ ቀድስዎ፣ ንሱ ፍርሃትኩም ይኹን፣ ንሱ ስምባድኩም ይኹን።" ስለዚ ምንጪ ሰናይ ምግባርና ሲ ኣንጻርቲ ክፉእ ሰብ ወይ ከዓ ሕሱር ሰብ ሲ ንእግዚኣብሔር መፍራሕና እዩ። "ንእግዚኣብሔር ጎይታ ሰራዊት ቀድስዎ" ይብል ኣሎ። ብኽምንታይ ትቕድሶ? "ንሱ ፍርሃትኩም ይኹን፣ ንሱ ኸዓ ስምባድኩም ይኹን።" ፍርሃት እግዚኣብሔር ኣለኻ፣ ንእግዚኣብሔር ንቕድሶ ኣለና ማለት እምበር ካብቲ ብኣፍና ጌርና ብመዝሙር በምልኾ ንውድሶ ሓደ እዩ። እቲ ካልእ ቀንዲ ግን እንታይ እዩ? እቲ ናይ እግዚኣብሔር ሓሳብ ፍርሃትና ምስ ዝኸውን፣ ናይ እግዚኣብሔር ትእዛዝ። ስለዚ ብፍርሃት ኢና ንመላለስ ማለት። እዚ ኩሉ ንገብሮስ እግዚኣብሔር ከ እንታይ ክብለኒ እዩ ካብ ዝብል እዩ ምንጩ ማለት እዩ። ንሰብ ፈሪሕካ ደይኮንካሲ እግዚኣብሔር ከ እንታይ ይብለኒ? ምኽንያቱ ንሱ ፍርሃትኩም ይኹን፣ ንሱ ኸዓ እንታይ ይኹን? ስምባድኩም ይኹን። ክፉእ ነገር ክመጽእ ከሎስ ትስምብድ ኣለካ። እግዚኣብሔር ይባረኽ። ክቡር ሰብ መወዳእትኡ ክብረት እዩ። ቃል እግዚኣብሔር ክዛረብ ከሎ ናይ እግዚኣብሔር ነገር ጌርና ከይተባረኽና ኣይንተርፍን ኢና። እቲ ብሕጊ እግዚኣብሔር ደኣ ዝፍሳህ ነቲ ሕጉ ኸዓ ለይትን መዓልትን ዝመራምሮ ሰብ ብፁዕ ኢሉ ማለት ብሩኽ ኢሉ። ጻድቕ ተሓዲጉ ዘርኡ ድማ ክልምን ኣይረኣኹን ኢሉ። ጻድቕ ማለት ናይ እግዚኣብሔር ነገር ዝገብር፣ ንእግዚኣብሔር ዝፈርሕ፣ ናይ እግዚኣብሔር ነገር ሪፍሌክት ዝገብር ክጠሚ ይክእልን እዩ። ስለዚ ናይ ሃፍትና ናይ ጽጋምና ምኽንያት ሲ ፍርሓት እግዚኣብሔር እዩ። ባህርያት እግዚኣብሔር ምልባስና እዩ። እቲ እንጌራ ትመጽእ ሲ ባያ እያ ብሓጺሩ። እንጌራ ባያ ትመጽእ፣ በቋራጭ ኣይትመጽእን እያ። መከራ እያ ተምጻልካ እታ በቋራጭ ትመጽእ። እታ ብምጥልላፍ ትመጽእ፣ ንሓውኻ ብምውዳቕ ትመጽእ፣ ስልጣን ይኹን እንጌራ ይኹን ጥፋት እያ ተምጽእ። እታ ብፍርሓት እግዚኣብሔር ትመጽእ፣ ናይ እግዚኣብሔር ባህሪ ብምልባስ እትመጽእ ነገር ግና ንኽብረት እያ ትመጽእ። ንምንታይ ኣብ ኢሳያስ፣ ክብረቱ ኣብ እታ ዓንተወይ ዘቋረጽክዋ 33 ካብ 15 ጀሚርና ዝነበርና ቀልጢፈ ከንብባ እየ። መወዳእታ ናይቲ ክቡር ሰብ፣ መወዳእታ ናይቲ ሕሱር ሰብ ርኢና ነርና ዓንተወይ። ከዘክረኩም ዝኣክል 32 ክመልሰኩም ቅልጥፍ ኢለ። 32 እንታይ ኢላ? ሕሱም ሲ ድሕሪ ደጊም ክቡር ተባሂሉ ኣይክስመን እዩ። ኣይክስመን እዩ። ኣይምልጥን እዩ ማለት እዩ። መጣፍእኻ ጎይታ ኣይክበሃልን እዩ ይብል ኣሎ። እዚ ክቡር ሰብ ከነ ኣብ 33 ዘላ ቁፅሪ 15 እቲ ብጽድቂ ዝመላለስን ቅንዕና ዝዛረብን ረብሓ ምጭቋን ዝንዕቕ መማለዲ ከይቀበል ድማ ኢዱ ዝንዝንዝ ብናይ ምኽዓው ደም ከይሰምዕካ ኣእዛኑ ዝውትፍ እከይ ከይርኢ እውን ኣዒንቱ ዝዕምት ሲ ኢሉ። ራእይዎ መወዳእቱ ሕጂ 16 ንሱ ኣብ በሪኽ ክነብር። ሃሌሉያ። ንሱ ኣበይ ይነብር? ኣብ በሪኽ ክነብር፣ ኣኻውሕ እምባታት ከዓ ፀጉዑ ክኸውን፣ እንጌሩ ክረክብ፣ ማይ እውን ንሓዋሩ ኣይክነጽፍን እዩ። መጀመርያ ናይዚ ክቡር ሰብ ስፍራ እንታይ እዩ? ኣብ ክቡር ነገር እዩ። ኣብ በሪኽ ነገር እዩ። ውሒዝ ከይወስደካ ኣብ በሪኽ ኢኻ ትወፅእ። ስትራቴጂክ ቦታ ወይ ከዓ ኣድቫንቴጅስ ቦታ ኣብ ላዕሊ ኾንካ ኢኻ ትርኢ ነገራት። ንሱ ኣብ በሪኽ ክነብር፣ ኣኻውሕ እምባታት ከዓ ፀጉዑ ክኸውን እዩ። ናይ ውግእ ሰባት ምዃንና ንፈልጥ ኢና። ድፋዕ እንድሕር በዚ ኣኻውሕ ኣሎ ወይ ከዓ እንድሕር ክልተ ስታይ ኣለካ፣ ዝተተኮሰ ይተኮስ ኣባኻ ይበፅሕን እዩ። ኣብ ላዕሊ ስለ ዘለኻ ኸ ነቲ ብታሕቲ ዘሎ ዋላ ቁፅሮም ብዘየገድስ ኖርማል እዩ ከይፀሓልካ። ኣድቫንቴጅስ መንፈሳውነት ናይ ክቡር ሰብ ኣድራሻ ኣብዚ እዩ። ንኹሉ ንረብሑ እዩ። ኣንቃዕሪሩ እዩ ዝርኢ ነገራት። ሃሌሉያ። እንጌራ ክረክብ ማይ እውን ንሓዋሩ ኣይክነጽፍን እዩ። እንጌራ በዚኣ ትመጽእ ኣሕዋተይ። ፍርሃት እግዚኣብሔር ስምባድና ምስ ዝኸውን፣ ፍርሃት እግዚኣብሔር ሽልማትና ምስ ዝኸውን እዩ። እግዚኣብሔር ይባርኽኩም። እምበኣር ናብ ጸሎት ንእቶ፣ ሕፅር ዝበለ ጸሎት ክንጽሊ ኢና። እግዚኣብሔር ይመስገን። ሃሌሉያ። እቲ ናይ ኣምላኽ ሰብ ይብል ቃል ኣምላኽ። ናይ ኣምላኽ ምዃንና ዘይከሓድ እዩ ኣሕዋተይ ቃል ኣምላኽ። እቲ ናይ ኣምላኽ ሰብ ግና ይብል ንሰናይ ግብሪ ተዳልዩ ፈጺሙ ፍጹም መታን ክኸውንሲ መንፈስ ኣምላኽ ዝነፈሶ ጽሑፍ ዘበለ ንትምህርትን ንምቕናዕን ንምግሳጽን ንጽድቂ ዝኸውን ምእዳብ ይጠቅም እዩ። እስኪ ንበል ኣሕዋተይ፣ ቃል እግዚኣብሔር ይጠቅም እዩ። ሃሌሉያ። ቃልካ ንእግርና መብራህቲ ንመገድና ኸዓ ብርሃን እዩ እግዚኣብሔር። እቲ ዝሰማዕናዮ ቃል ብእምነት ምሳና ክሓብር እዩ ጎይታየ። ብእምነት ንቕበሎ ኣለና ጎይታየ። ከም ዘለዎ ንበልዖ ኣለና። ከምቲ ቅዱስ ቃልካ ዝብሎ ንቓልካ ረኸብክዎ እሞ በላዕክዎ ከም ዝበለ ነቲ ቅዱስ ቃልካ ንበልዖ ኣለና። ኣይንጻረሮን ኢና ንብል ኣለና። ንሕና ናይ ኣምላኽ ሰብ እግዚኣብሔር ዘኽበረና እዩ እሞ ንምኽርኻ ከም ዘለዎ ንቕበሎ ኣለና። ብዘሎ ቃልካ ሓቂ እዩ ተባሂሉ ተጻሒፉ። ብዘሎ ቃልካ ቅዱስ እዩ እግዚኣብሔር። ብጎይታ ብኢየሱስ ነመስግነካ ኣለና። ስለቲ ብመንፈስ ኣምላኽ ዝነፈሶ ጽሑፍ ናባና ዝመጸ ነመስግነካ። ካባኻ ተማሂርና ድማ ክንብርትዕ እግዚኣብሔር ኣቦ፣ ክንከብር ንኽብረት ድማ ክንከውን እግዚኣብሔር ኣቦ፣ ቅዱስ ቃልካ ባና ክሓድር ርድኣና። ብመንፈስካ ምስትውዓል ሃበና እግዚኣብሔር ኣቦ። የዕንትና ድማ እግዚኣብሔር ኣቦ ተኸፊቱ ነቲ ሰናይ ነገር ክንርኢ ርድኣና። ስለ ዝሰማዕኻና ክብሪ ንህብ ብሽም ኢየሱስ ክርስቶስ ኣሜን። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ስለ ዝጸንሓና ግዜ ንኣምላኽ ስብሓት ይኹኖ። እግዚኣብሔር ባርካ ተሸ። እስከ እግዚኣብሔር ባርካ ንበሎ። ነቲ ዘለዎ ይውሰኾ ከም ዝበለ ኣምላኽ ብደገ ቃሉ ይወስካ። ኣምላኽ ባርካ፣ ኣምላኽ መስገን። ነፍሲ ወከፍና ከመይ ቀኒና? እንኳዕ ብሰላም ብደሓን ናብ ሕብረት ቅዱሳን ንመጻእና። ኣምላኽ መስገን። ስለዚ ኣምላኽ ረዲእና ንቓሉ ሃዲእና ክንሰምዕ ከምዚ ኢልና ተኣኪብና ብሓደ ኮይንና ንኣምላኽ ከነምልኽ ዕድል እዩ። ኣምላኽ መስገን። ክብርን ጎይታ ይኹን። ስለዚ ሎማዓንቲ ኸዓ ድራር ጎይታ ኣብ ቅድሜና ኣሎ። ድራር ጎይታ ድማ ብሓባር ኮይንና ክንወስድ ኢና። ኣምላኽ መስገን። ስለዚ እዚ ክንወስድ ከለና ኣምላኽ መስገን በቃ ከም ሓደ ቤተሰብ፣ ከም ኣብ ሓንቲ ቤተሰብ ደለና ኣሕዋት፣ ኣብታ ቤተሰብ ኣቦታት ኣቦ ኣሎ፣ ኣደ ኣላ፣ ኣወዳት ኣለዉ፣ ኣዋልድ ኣለዉ፣ ኣለዋ። ኣምላኽ መስገን። ልክዕ እዚ ክንወስዶ ከለና ኸዓ ብጎይታ ሓደ ናይ ሓደ ካብቲ መግለጺስ ብጎይታ ሓደ ምዃንና፣ ጎይታና ሓደ ምዃኑ ኣምላኽ መስገን። ቤተ ክርስቲያን ድማ ሓንቲ ምዃና፣ ኣብ መንጎና ዘሎ ሕብረት ከዓ መግለጺ ምዃኑ እናዘከርና ክንወስዶ ብጣዕሚ ጽቡቕ እዩ። ኣምላኽ መስገን። ክብረና ኣምላኽ። ስለዚ ኩልና ኣብ ቀዳማይ ቆሮንጦስ ምዕራፍ 11 ደሎ ሓሳብ ክነንብብ ኢና እሞኒ ኣምላኽ መስገን። ብኡ ኸዓ ንኣምላኽ ክነመስግኖ ኢና። ቀዳማይ ቆሮንጦስ ምዕራፍ 11 ካብ 23 ደሎ ሓሳብ ከምዚ ይብለና፣ ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና የሱስ በታ ተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ ውሰዱ ብልዑ፣ እዚ ምእንተኻትኩም እተዋህበ ስጋ እዩ፣ እዚ ንመዘከርታይ ግበርዎ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር። ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእኸልኩም ብዙሓት ድኹማት ሕሙማት ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተንፈርድሲ ኣይምተኾነንናን ኔርና። ክንፍረድ ከለና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣለና። ስለዚ ኣሕዋተየ፣ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይከውን፣ ገለ ሰብ እንተ ጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻእኹ ክሰርዖ እየ ይብል ናይ እግዚኣብሔር ቃል። ኣምላኽ ይመስገን፣ ክብሪ ንኣምላኽ። ስለዚ ብዙሕ ሓሳባት ጳውሎስ ዘርዚርና ኣሎ። ኣምላኽ ይመስገን፣ ብዙሕ መንገዲ እውን ብዙሕ ግዜ ተደጋጊሙ እነንብቦ ሓሳብ እዩ። ኣምላኽ ይመስገን። ስለዚ ሓደ ካብቲ ብዙሕ፣ ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ፣ ንሱ ኣብ ናይ ጎይታን ስጋን ደምን እዩ ዝዕግብ። ንኣብነት ይብል ኣሎ፣ ከይተገብኦ። ከይተገብኦ ማለት ነቲ ስጋ ወይ ከዓ ነቲ ዝወስዶ ዘሎ ከይተረድኦ፣ ከይፈለጦ ምውሳድ እዩ ማለት እዩ። ኣምላኽ ይመስገን። ስለዚ እዚ እንወስደሉ ዘለና ኣምላኽ ይመስገን ንቤተ ክርስቲያን እዩ ተሰሪዑ፣ ንኣመንቲ እዩ ተሰሪዑ። ኣምላኽ ይመስገን። ልዕሊ ኩሉ ጎይታ ዘይተቐበልና እንተለና እቲ ዝቕድም ጎይታ እዩ፣ እቲ ዝቕድም ድራር ጎይታ ኣይኮነን። ኣምላኽ ይመስገን። ስለዚ እቶም ብጎይታ ዘለና ተገቢእና ደስ ኢልና ኣብዚ ውሽጥናሲ ሓጎስ እግዚኣብሔር እናተሰምዓና ኣምላኽ ይመስገን ባህ ኢልና እቲ ጎይታ ዝገበረልና ኣብ መስቀል ኣምላኽ ይመስገን ንዓይን ንዓኻትኩምን ኣብ መስቀል ዝኸፈሎ ክቡር ዝኾነ ዋጋ ምዃኑ እሱ ድማ ንዝክሮ ከም ዘለና እናተረድኣና እቲ ናይ መስቀል ውዕለት ኣምላኽ ይመስገን እናተፈለጠና ብኡ ድማ ከም ዝደሓና ኣምላኽ ይመስገን ባህ ኢልና ክንወስዶ እዩ ፍቓድ ኣምላኽ። ኣምላኽ ይመስገን ኩሉ ተሓጒስካ ክትገብሮ ከለኻ እዩ ኣብ ቅድሚ እግዚኣብሔር ቅቡል ዝኸውን እሞኒ ባህ ኢልና ክንወስዶ። እቶም ዘይትፈልጥዎ ግና ኣይትውሰድዎ። ኣምላኽ ይመስገን ወሲድኩም ዘይትፈልጡ ወይ ከዓ ንጎይታ ዘይተቐበልኩም እንተለኹም ግን ቀዳምነት ንጎይታ ምቕባል እዩ እሞኒ ኣምላኽ ይመስገን እዚ ንኣመንቲ እተሰርዐ ድራር እዩ። እግዚኣብሔር ይመስገን። ስለዚ ንጎይታ ከነመስግኖ ኢና እስከ። ኩልና እስከ ነመስግኖ ንጎይታ። ኣምላኽ ይመስገን። ኩልና ነመስግኖ። ንምስጋናስ ኣሕዋተይ ምኽንያት ኣይንድለ። ኣምላኽ ይመስገን ደዓበየ ጎይታ ኣምላኽ ይመስገን ኣብ መስቀል ድኸፈሎ ክቡር ዝኾነ ዋጋ ካብዚ ዝዓቢ ነዚ ተረዲእኻ ምምስጋን ካብዚ ደዓቢ ምስጋና የለን። ኣምላኽ ይመስገን። ክብሪ ንኣምላኽ ይኹን። በዚ ናይዚ ገጽ ምድሪ ምውሳኽን ምጉዳልን ኣምላኽ ይመስገን እቲ ምስጋናና ከይተደረተ በቲ ጎይታ ኣብ መስቀል ግን ድገበሮ ክቡር ዝኾነ ዋጋ በቲ ዝመሓረና ምሕረት በቲ ዘፍቀረና ፍቕሪ በቲ ዝኸፈለልና ዋጋ በቲ ካብ ጸልማት ናብ ዘገርም ብርሃን ደሳገረና ምስጋር እናሓሰብና ኣምላኽ ይመስገን ካብዚ ዝዓቢ ምስጋና የለን። እግዚኣብሔር ይመስገን። ስለዚ ንጎይታ ነዚ ድማ ዘክርዎ ከም ዝበለ ንጎይታ እንዝክረሉ ንስቕለቱ እንዝክረሉ ንሞቱ እንዝክረሉ እግዚኣብሔር ይመስገን ንቓንዙ እንዝክረሉ ንዓና ንምድሓን ዝኸፈሎ ዘበለ ኩሉ ዋጋ እንዝክረሉ እዩ። ኣምላኽ ይመስገን። ክብሪ ንኣምላኽ። ስለዚ ጎይታ ተመስገን እስከ ንበሎ ካብ ውሽጥና ካብ ልብና ካብ መዓሙቕና ኣምላኽ ይመስገን ንጎይታ ክብሪ ንሃቦ። እግዚኣብሔር ይመስገን። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለ ምሕረትካ ስለ ፍቕርኻ ስለቲ ብክርስቶስ ኢየሱስ ኣብ ህይወት ነፍሲ ወከፍና ዝገበርካዮ ሰናይ ነገር እናሓሰብና ጎይታ ክብሪ ንህበካ ኣለና። እግዚኣብሔር ረዲእኻና ንዓኻ ከም እንፈልጥ ጌርካና ውሉድካ ጌርካና። እግዚኣብሔር ኣምላኽ ነቲ ሓደ ወድኻ ኣሕሊፍካ ብምሃብ ንዓና ንድኹማት ንዓና ንሓጢኣተኛታት ግን ነቶም ርሑቕ ዝነበርና ኣቕሪብካና ኢኻ እሞ ጎይታ ክብሪ ንበካ ኣለና። እንሆ ድማ እቲ ዝገበርካዮ ግብሪ እግዚኣብሔር ኣምላኽ ዓብዩ ከምዚ ኢልና ተኣኪብና ኣለና ጎይታ። ኣብ ሓደ ቤት ኮይንና እግዚኣብሔር ኣምላኽ ከም ሓደ ስድራ ቤት ኮይንና እግዚኣብሔር ኣምላኽ ነዚ ነገር እዚ ክንወስዶ እግዚኣብሔር ጸጋ ሂብካና ኢኻ እሞ ክብሪ ንበካ ኣለና። ወኣምላኽ ከምቲ ብስጋ ተኣኪብና ዘለና እግዚኣብሔር ወኣምላኽ ከምኡ ድማ እግዚኣብሔር ብመንፈስ እግዚኣብሔር ኣምላኽ ኣሕዋት ምዃንና፣ ብጎይታ ኣሕዋት ምዃንና፣ እግዚኣብሔር ሓደ ኣቦ ከም ዘለና፣ ሓንቲ ቤት ኣምላኽ ከም ዘላትና፣ ኣብቲ ውሽጣዊ ሰብና እዚ ምርዳእ እዚ እግዚኣብሔር ክርዳኣና፣ እዚ ሓድነት እዚ ኩሉ ግዜ ክንሕልዎ ጎይታ፣ እዚ ሕብረት እዚ ኩሉ ግዜ ክንሕልዎ እግዚኣብሔር ክትረድኣና እግዚኣብሔር ንጽሊ ኣለና። ጎይታ ርድኣና እግዚኣብሔር ኣምላኽ፣ ካብ ድኻም ኣልዕለና ጎይታ፣ ካብ ዘይምርዳእ ኣልዕለና እግዚኣብሔር ኣምላኽ፣ ናብቲ ንስኻ ትደልዮ ምርዳእ ክንበጽሕ ጎይታ ርድኣና፣ ደግፈና። ከም ቤተሰብ እግዚኣብሔር ኣምላኽ ሓቀኛ ዝኾነ ፍቕሪ፣ ሓቀኛ ዝኾነ ሓድነት፣ ሓቀኛ ዝኾነ ሕብረት እግዚኣብሔር ኣምላኽ ኣብ ኣባይትና እግዚኣብሔር ኣምላኽ ከም ሕብረት ድማ ኣብ ቤት ኣምላኽና እግዚኣብሔር እዚ ነገር እዚ ክኾነልና ንጽሊ ኣለና ጎይታ። ርድኣና እግዚኣብሔር፣ ርድኣና ንብል ኣለና፣ ደግፈና ንብል ኣለና። እግዚኣብሔር ኣምላኽ ረዳኢ ኢኻ እሞ ኣባኻ ድማ ንእከብ፣ ኣባኻ ድማ ንእመን፣ ኣባኻ ድማ ጎይታ ንወድቕ እግዚኣብሔር ኣምላኽ። ሕጂ ድማ ጎይታ ርድኣና ብምስትውዓል ብጥበብ እግዚኣብሔር ኣምላኽ ብምርዳእ ነዚ ዝሰራዕኻልና እግዚኣብሔር ዘክርዎ ድማ ድበልካና ክንወስዶ ደግፈና እግዚኣብሔር። ሓደ እኳ ብዘይምርዳእ፣ ሓደ እኳ ብሸለልትነት፣ ሓደ እኳ ብድኻም እግዚኣብሔር ነዚ ነገር እዚ ከይወስድ ክትረድኣና ክትድግፈና ጎይታ ንጽሊ ኣለና። ኣምላኻዊ ፍርሃትካ ኣብ ልብና ጎይታ ሕተሞ። ክርስቶሳዊ ዝኾነ ፍርሃትካ እግዚኣብሔር ኣብ ውሽጥና፣ እግዚኣብሔር ኣብ መንጎና እዚ ነገር እዚ ይብዝሓልና ንብል ኣለና። ጎይታ ስለ ኩሉ ተመስገን፣ ስለቲ ኣብ መስቀል ዝኸፈልካልና ክቡር ዋጋ እናተረዳኣና ጎይታ፣ እናፈለጥና እግዚኣብሔር ኣምላኽ ነዛ መዓልቲ እዚኣ፣ በዛ መዓልቲ እዚኣ ከምዚ ኢልና ከነመስግነካ ዕድል ስለ ዝሃብካና ተመስገን። ጎይታ ክብሪ ንዓኻ ይኹን። ስለ ኣቦታት፣ ስለ ኣዴታት፣ ስለ ኩሎም ኣሕዋትን ኣሓትን፣ ስለ ኩሎም ቅዱሳን እግዚኣብሔር የመስግነካ ኣለኹ። እግዚኣብሔር ንስኻ ብሩኽ ኣምላኽ ስለ ዝረዳእኻና ኢኻ እሞኒ ክብሪ ንበካ ኣለና። ብጎይታ ብየሱስ ስም ኣሜን። እሺ፣ ሽማግለታት ናብዚ ቅድሚት ክወፁ እዮም። ኣምላኽ ይመስገን። ክዕድሉና እዮም። ባህ ኢልና። ንምልላይ ዝኣክል ካብ ዘለናዮ ተንሲእና እንተወሰድናዮ ጽቡቕ እዩ። እቶም ክንወስድ ቤተ ክርስቲያን ብክርስቶስ ዝኣመኑ ዘበሉ ኩሎም ባህ ኢልዎም ክትወስድ ተተባብዕ፣ ክንወስድ ተተባብዕ። ነገር ግን ብተፈላለየ ምኽንያት ክንወስድ እንተዘይደሊና ምንም ሽግር የብሉን። እቶም ዘይንወስድ ኮፍ ንበል ኣብ ታሕቲ፣ እቶም እንወስድ ግና ዓቕሚ ክሳዕ ዝሃለወና ተንሲእና ንቀበሎም። ኣምላኽ ይመስገን። እንወስድ ኩልና ካብ ዘለናዮ ንተስእ፣ ዘይንወስድ ግን ንምልክት ዝኣክል ኮፍ እንተበልና ሽግር የብሉን። እግዚኣብሔር ይባርኩም። የሱስ የለን ከማኻ፣ ሓደ እኳ የለን ከማኻ። ጎይታ የለን ከማኻ፣ ኣምላኸይ የለን ከማኻ። እወ ጎይታይ፣ ኣቦናተይ የለን ከማኻ። የሱሰይ፣ ኣምላኸይ የለን ከማኻ። እወ ጎይታይ፣ ኣቦናተይ የለን ከማኻ። የሱሰይ። ምስ ዘንቆልቁላ ኣዒንትኻ፣ ምስ ዝደናለይ ኣእዛንካ፣ ኣይትጽመሞ ንጥርዓነይ፣ ኣይትዕገሶ ንንብዓተይ። ጎይታይ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይኻ። ምስ ዘንቆልቁላ ኣዒንትኻ፣ ምስ ዝደናለይ ኣእዛንካ፣ ኣይትጽመሞ ንጥርዓነይ፣ ኣይትዕገሶ ንንብዓተይ። ጎይታይ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይኻ። መሻቲ፣ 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 ኣትንሳኝ ጸሎቴን። መሻቲ፣ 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 ኣትንሳኝ ጸሎቴን። መካኒቱ አብዝተህ በደስታ ያኖርካት፣ እኔንም አስበኝ ከመካንነቴ፣ የመንፈስን ፍሬ አብዛ በሕይወቴ፣ መሻቴን፣ መሻቴን፣ መሻቴን አትንሳኝ ጸሎቴ፣ መሻቴ፣ መሻቴ፣ መሻቴ አትንሳኝ ጸሎቴ። እግዚኣብሔር ንህዝቡ ኣይሓድጎን እዩ፣ ንርስቱ ከኣ ኣይጥንጥኖን እዩ። ብርግጽ ብግዚኡ ክበጽሖም እዩ፣ ብምዱብ ብግዚኡ ክበጽሖም እዩ። ነቲ ዝመደቦ ክፍጽሞ እዩ። ይኽእል እዩ፣ ይኽእል እዩ ኣምላኸይ፣ ይኽእል እዩ፣ ይኽእል እዩ የሱሰይ፣ ንኹሉ ዝተሓላለኸ ነገር ንሱ ክፈትሖ ይኽእል እዩ። Life was formed in your hands. You alone tell my story. All my hours like a sand. I surrender all. Through the battle I'll sing. Lord, I know you're for me. My whole heart I will bring. I surrender all. In you I find a rest. I find rest. In you I find rest. In you I find rest. I find rest. In you I find rest. መዳኛ ነህ፣ መዳኛ፣ መዳኛ ነህ፣ መዳኛ፣ ለተረሳው ሰው ጓደኛ፣ መዳኛ ነህ፣ መዳኛ፣ አባቴ ነህ፣ አባቴ፣ አባቴ ነህ፣ አባቴ፣ ያሳደከኝ ከልጅነቴ፣ አባቴ ነህ፣ አባቴ፣ መዳኛ ነህ፣ መዳኛ፣ መዳኛ ነህ፣ መዳኛ፣ ለተረሳው ሰው ጓደኛ፣ መዳኛ ነህ፣ መዳኛ፣ አባቴ ነህ፣ አባቴ፣ አባቴ ነህ፣ አባቴ፣ ያሳደከኝ ከልጅነቴ፣ አባቴ ነህ፣ አባቴ። መከራው ስቃዩ ሲያልፍ በሕይወቴ፣ ከጎኔ ያልተለየ ኢየሱስ ረዳቴ፣ ኢየሱስ አባቴ። እንዳያልፍ አለፈ ያ ሁሉ መከራ፣ ሐሩር ተሻገርኩ ከጌታዬ ጋራ። ረጋግጥልኝ፣ ረጋግጥልኝ፣ ተጣለ መታነሳ። ኩልና ዳኛ ነህ፣ ዳኛ ነህ ኣባቴ። ኣለዎ ጎይታዬ እቲ ድምፅኻ፣ ሓለፋ ወይኒ ክንዱይ ፍቕርኻ። እሺ፣ ኩልና ሒዝና እንተኾይንና፣ ነቲ እንጀራ ብየማንና ኢድና ሒዝና፣ ኣምላኽ ይመስገን ደድሕረይ ክትብሉ ኢኹም እሞኒ፣ ብኡ ኸኣ ክንወስዶ ኢና። እግዚኣብሔር ይመስገን። እታ ንሕና እንቆርሳ እንባርኻ እንጌራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ነቲ ጽዋእ ኣብ ኢድና ሒዝና፣ ኣምላኽ ይመስገን። እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ኩልና ብሓባር ንውሰዶ። ሃለሉያ፣ ክብሪ ንኣምላኽ ይኹን። ኣምላኽና እግዚኣብሔር ነመስግነካ ስለ ምሕረትካ ጎይታ ተመስገን። ሃዲእና ከምዚ ኢልና እግዚኣብሔር ክንወስድ እዚ ዕድል ስለ ዝሃብካና ክብሪ ንበካ ኣለና። ኩሉ ግዜ ድማ ክንዝክረካ ጎይታ፣ ናትካ ፍቕሪ ኩሉ ግዜ ከይጠፍእ ካብ ልብና፣ ካብ ውሽጥና ከይጠፍእ እግዚኣብሔር፣ ከይቅህም በዚ ናይ ምድሪ ነገር፣ በዚ ናይ ዓለም ነገር፣ በቲ ዝኸበና እግዚኣብሔር ከይጠፍኣና ጎይታ ክትረድኣና፣ ኩሉ ግዜ ፍቕርኻ ኣብ ልብና ክነድድ እሞኒ ክንዝክረካ ክትረድኣና ኸኣ ጎይታ ንጽሊ። እግዚኣብሔር ካብቲ ኣብ መንጎና ምህላውካ ተላዕለ እግዚኣብሔር ካብ መንጎና ሕሙማት ይፈወሱ ጎይታ፣ ሕዙናት ይጸናንዑ እግዚኣብሔር፣ ድኹማት ይበርትዑ ጎይታ፣ ጥፉኣት ድማ ይመለሱ ጎይታ፣ ዘይደሓኑ ነፍሳት ድማ ናብ ምድሓን ይምጽኡ ጎይታ ንብል ኣለና። ስለ ዝሰማዕኻና እግዚኣብሔር ነመስግነካ ብጎይታ ብኢየሱስ ስም ኣሜን። እግዚኣብሔር ይባርኩም። ሓደ ሓደ። ሕራይ እግዚኣብሔር ዝተመስገነ ይኹን። ሕጂ እውን ደጊመ እንቋዕ ብሰላምን ብደሓንን መጻኹም ይብል። ጽቡቕ፣ ናይ እግዚኣብሔር ምስ ኣምላኽ ሕብረት እንገብረሉ ግዜ ነይሩና። ብኣምልኾ ኮነ ብጸሎት ኮነ ሕጂ ድማ ብቓል ኣምላኽ ቀጺልና እውን እዚ ሕጂ ክንወስዶ ዝጸናሕና ስጋ የሱስ ክርስቶስ፣ እቲ ምእንቲ ሓጢኣትና ዝፈሰሰ ደም የሱስ ክርስቶስ፣ እቲ ምእንቲ ሓጢኣትና ኣብ መስቀል ተሰቒሉ ዝሞተ የሱስ፣ ስጋ የሱስ ክርስቶስ፣ እዚ ምዝካር ቀሊል ኣይኮነን። ኣብ ምድሪ እቲ ዝዓበየ እግዚኣብሔር ዝሃበና ስርዓት እዩ። ስለዚ ብጣዕሚ ደስ ኢሉና። ኣምላኽ ዝተመስገነ ይኹን። ኣሕዋትና ከኣ እግዚኣብሔር መመሊሱ ይባርኽኩም፣ ጸግኹም መመሊሱ ይገለጽ። ሓውና ተሾመ በቓል፣ ከምኡ ድማ መዘምራን ኣሕዋትና፣ ኣምላኽ ይመስገን። ካብዚ ብምቕጻል፣ ንመጀመርታ ግዜ ናብ ቤተ ክርስቲያን ብርሃን ሰማይ ምሳና ኣብዚ ክተምልኹ ዝመጻኹም ኣሕዋት ክንላለየኩም፣ ስምኩም ክትነግሩና ንዕድመኩም። ንመጀመርያ ግዜ ዝመጻኹም፣ for the first day ማለት እዩ። ናብዚ ምሳና ክተምልኹ ዝመጻኹም ኣሕዋት ዘለኹም፣ ኢድኩም ወጥ ብምባል፣ ክትላለዩና ማለት እዩ። ኦኬ። በቲ ኣሎ። ማይክሮፎን ኣለካ ድዩ? ኦኬ፣ ቨሪ ጉድ። ተኸስተ ጊላ ይበሃል። ካበይ ኢኻ መጺኻ? ካብ ኢትዮጵያ፣ ኣዲስ ኣበባ። ዌልካም። እንቋዕ ብደሓንን ብሰላምን መጻኻ። እግዚኣብሔር ዝተመስገነ ይኹን። በዚ ኣሎ፣ በዚ ኣለና። ሕራይ። ዮሴፍ ወልደዝጊ ካብ ካሊፎርኒያ። ዌልካም፣ እንቋዕ ብደሓን መጻኻ። ሚክሮፎን ክበካ እዩ። ሰሊሆም ኣንገሶም ካብ ኣዲስ ኣበባ። ዌልካም ሰሊሆም፣ እንቋዕ ብደሓን መጻኺ። ብርሃነ እምባየ ይበሃል። ካብ ኣዲስ ኣበባ ይመጽእ። ዌልካም፣ እንቋዕ ብደሓን መጻኻ። ሰላም ኣምላኽ ንዓኻትኩም ይኹን። ሽመይ ጽገ ተኽለ እበሃል፣ ካብ ካምፓላ ኡጋንዳ። ዌልካም፣ እንቋዕ ብደሓን መጻኺ። ሲና ጎይትኦም ካብ ካምፓላ። ዌልካም፣ እንቋዕ ብሰላም መጻኺ። ካልእ? ማርታ ኣስጎዶም ካብ ኣዲስ ኣበባ። ዌልካም፣ እንቋዕ ብሰላም መጻኺ። ካልእ ኢዱ ወጥ የብለለይ። ሕራይ፣ እንቋዕ ብደሓን መጻኹም። ብፍላይ እቶም ካብ ኣፍሪቃ ዝመጻኹም፣ ቃል ኣምላኽ እንታይ እዩ ዝብል? ዝተፈጸመ ድሌት እንታይ ይብሎ? ኦም ህይወት። ኣምላኽ ዝተመስገነ ይኹን። ስለዚ እንቋዕ ሓሳባት ልብኹም ሰመረልኩም፣ እንቋዕ ከኣ ብሰላምን ብደሓንን ናባና ናብ ኣሕዋትኩም ከኣ መጻኹም። መቸም ከም ትፈልጥዎ መጽሓፍ ቅዱስ እንታይ እዩ ዝብል? ኣብ ትሕቲ ጸሓይ ሓድሽ ነገር የልቦን እዩ ዝብለና። ስለዚ ብዙሕ ኣይክትግረሙን ኢኹም፣ ግን እንቋዕ ሓሳብ ልብኹም ሰመረልኩም። ሕራይ፣ ካብዚ ብምቕጻል ናብ መተንባህታ ክንከይድ ኢና። ሶሪ፣ እዚኦም ኣጋይሽ መጺኹም ዘለኹም መሊስና ኣብቲ ናይ ቁርሲ ቦታ እውን ኣለና። ኣብዚ ኣብኡ ብሓንሳብ ኮይንና ሻሂን ክንቆርስ ኢና ማለት እዩ። ስለዚ ኣብኡ እውን መሊስና ክንላለየኩም ኢና። እዚ ቤት ኣቦኹም እዩ፣ ቤት እግዚኣብሄር እዩ፣ ናይ ዋላ ሓደ ኣይኮነን። ስለዚ ኣብዚ መጺኹም ድማ እቲ እግዚኣብሄር ኣባኻትኩም ዘሕደሮ ጸጋ ንኣሕዋትኩም ኣካፍሉ። ካባና ኸኣ፣ ካብዚ ዝጸንሓኩም ሰብ ከኣ ተኻፈሉ ማለት እዩ። እግዚኣብሄር ዝተመስገነ ይኹን። ካብዚ ብምቕጻል፣ ከምቲ ኣቐዲመ ዝበልክዎ፣ ደሓን ናብ ዝመጽእ መተንባህታይ ክሰግር እየ። ንዝመጽእ ዓርቢ ካብ ሰዓት 10 ናይ ምሸት ዝጅምር፣ ሶሪ፣ ገምጢለያ ወረቐተይ። ሃገራዊ ጾምን ጸሎትን ካብ ጽባሕ ሶኒ ክሳብ ቀዳም ከም ዘሎ፣ ዓርቢ ኣብ ቤተ ክርስቲያን ማለት እዩ። ከምቲ ኩሉ ግዜ ዓርቢ ዓርቢ ምሽ ኣብዚ ካብ ሰዓት 7 ክሳብ ሰዓት 9 ዝግበር ኣገልግሎት ኣሎ፣ ናይ ቃልን ናይ ጸሎትን። ስለዚ እታ ናይ ቃልን ጸሎትን፣ ናይ ቃል ኣምላኽን ናይ ጸሎትን ዝነበረት ፕሮግራም ናይ ጸሎት ክትከውን እያ፣ ብሓንሳብ ማለት እዩ። ስለዚ ብኣካል ዓርብን ሰንበት ናይ ንግሆ ድማ ዝመጽእ ሰንበት ማለት እዩ። እዚ ብዛዕባ ሃገራዊ ጸሎት እዩ። እዚ ሃገራዊ ጸሎት ግን ምናልባት ብዙሕ ኣብዚ ፌስቡካት ብዙሕ ፖስትድ ዝኾነ ነገራት ንርኢ ስለ ዘለና፣ እዚ ሃገራዊ ጾምን ጸሎትን ተኣዊጁ ዘሎ ብናይ ሕብረት ክርስቶስ ሰሜን ኣሜሪካ እዩ። ካልኦት ብውልቆም ብዙሕ ምናልባት ካብዚ ዝተሓዋወሰ ነገር ክመታን ከይከውን እሞ እቲ ኣርእስትታት ብዙሕ ፍልልይ ዘሎ ነገራት ስለ ዝኾነ እቲ ኣርእስቲ ዝህብዎ። እዚ ንሕና ሕጂ ንእውጆ ዘለና ጾምን ጸሎትን ግን ብሕብረት ክርስቶስ ናይ ሰሜን ኣሜሪካ፣ ብኻልእ ኣዘራርባ ናይ USAን ናይ ካናዳን ማለት እዩ። ስለዚ ብሕብረት ክርስቶስ ዝተኣወጀ ናይ ጾምን ጸሎትን እዩ። እቲ ፕሮግራም፣ እቲ ጸሎት ካብ ሶኒ፣ ካብ ጽባሕ ሶኒ ማለት እዩ፣ ካብ ሶኒ ክሳብ ዓርቢ እዩ። እቲ ዓርቢ ከምቲ ኣቐዲመ ዝበልኮ ኣብዚ ናይ ምሸት ማለት እዩ፣ ሰዓት 7 እቲ ሰንበት ከዓ ናይ ንግሆ ካብ ሰዓት 9:30 ማለት እዩ። ካልኣይ፣ መደብ ደቂ ኣንስትዮ ጽባሕ ቀዳም ሰዓት 4 PM ድሕሪ ቀትሪ ማለት እዩ። ሰንበት 8 መስከረም ልክዕ ድሕሪ ፕሮግራም ኣጋይሽ ንቕበለሉ መዓልቲ ክኸውን እዩ። ስለዚ ኔክስት ሰንበት ማለት እዩ። እቶም ሓደስቲ ካብ ጃንዋሪ 2024 ዝመጻኹም፣ ዋላ ብድሕሪኡ እውን ምናልባት ከም መቐበሊ ዘይገበርናልኩም ኣብኡ ዘይተሳተፍኩም ኣሕዋት እንድሕር ኣሊኹም፣ ስለዚ ሽዑ መዓልቲ ክንላለ ኢና። ብሓንሳብ ከዓ መኣዲ ክንቆርስ ስለ ዝኾንና ድሕሪ ፕሮግራም ብቐጥታ ኣብዚ ክትተርፉ ኢኹም ማለት እዩ። ካልእ ካብ መስከረም 12 ክሳብ 15 ኣብዚ ኮንፈረንስ ክህልወና እዩ ማለት እዩ። ኣጋይሽ ዓዲምና ኣለና። ምናልባት እቲ ተኣሽሙ፣ ቀስ ኢልና ብቫይፐር ድዩ ብኻልእ ክንላለየኩም ኢና። ምናልባት እቶም ኣገልገልቲ ንምልላይ ማለት እዩ። ኣዘርዋይስ ግን ካብ መስከረም 12 ክሳብ መስከረም 15 ኣብዚ ኮንፈረንስ ክህልወና እዩ ማለት እዩ። ኣብ ብርሃን ሰማይ ኣብዚ ቸርች እዚ ማለት እዩ። ካብ ዓርቢ ጀሚሩ፣ ዓርቢ፣ ቀዳም፣ ሰንበት ማለት እዩ። እግዚኣብሔር ዝተመስገነ ይኹን። ካልእ፣ ባባ ኣቶ ኣድሓኖም ናብ ዓዲ ጠቕሊሎም ይኸዱ ስለ ዘለዉ ንኣቦናን ሓውናን ብጸሎት ኣብዚ ክነፋንዎም ኢና። ንሕና ኣብዚ ክንጽልየሎም ኢና። ብዝተኻእለ መጠን ከዓ ሰብ በብግሉ ከዓ መቸም ናብ ዓዲ ክኸይድ ከሎ እሞ ከዓ ዓብ ሰብኣይ ብብዙሕ ነገር ክነባራትዖም ስለ ዘለና በቲ ዓቕምና ዘፍቅዶ ከዓ እንተባራትዓናዮም ዝጽላእ ኣይኮነን ማለት እዩ። እግዚኣብሔር ዝተመስገነ ይኹን። ሕራይ። እንዳተዳለና ከለና እዚኣ ምናልባት ካብ ጅብኡ ወይ ከም ዝወደቐቶ ሰብ 20 ዶላር እያ ኣብ ደገ እያ ተረኺባ ሓፍትና ኣምፂኣታ ማለት እዩ። ስለዚ 20 ቅርሺ ወዲቓትኩም እንድሕር ኣላ እንድሕር ኮይና እዛ 20 ቅርሺ እዚኣ ኣብዚኣ ኣላ ማለት እዩ። እዚኣ መፂኹም ክትወስድዋ ትኽእሉ ኢኹም። እሺ፣ ክብሪ ንኣምላኽ ይኹን። ካብ ዘለናዮ ተንሲእና እስከ ኣምላኽ ይመስገን። ናይ እግዚኣብሔር ቃል ከምዚ ይብለና ኣብ መዝሙር ዳዊት 37 ዘሎ ሓሳብ፣ እታ ጥቕሲ ጥራይ ደሓን ከንብባ። ኣምላኽ ይመስገን። መንገድኻ ንእግዚኣብሔር ኣማዕቕቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ ይብለና ቃል እግዚኣብሔር። መንገድኻ ንእግዚኣብሔር ኣማዕቕቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ክብሪ ንኣምላኽ። ሕጂ መንገዶም ኣምላኽ ይመስገን ንባባ ድሓኖም እዛ ድኸድዋ ደለዉ ወይ ከዓ፣ እታ መንገዶም ካብ ኤርትራ፣ ካብዛ ዓዲ ናብ ኤርትራ ብሰላም እእትዎም ጥራይ ኣይኮንናን ንጽሊ። ኣምላኽ ይመስገን መንገዶምሲ እቲ ምስ ጎይታ ዘለዎ መንገዲ ዘበን ህይወቶም ብምሉእ ኣምላኽ ይመስገን። ክብሪ ንኣምላኽ። ኣቦና ንዓና ክብረትና እዩ ማለትሲ ዓበይቲ ኣብ መንጎኻ ክህሉ ብጣዕሚ ጽቡቕ እዩ። ክብሪ ንጎይታ ይኹን። ስለዚ ብተፈላለየ መንገዲ ብተፈላለየ ምኽንያት ድማ ኣብ ዓለም ስለ ዘለና፣ ምፍልላይ ኣሎ ማለት እዩ። ኣምላኽ ይመስገን። ነገር ግን፣ ምኻዶም ንሰናይ ክኾነሎም ብኹሉ ነገር እግዚኣብሔር ይመስገን። መንገዶም ድማ እቲ ናይ ዘለኣለም መንገዶም ካብዚ ክሳብ ኤርትራ ይኹን ካብ ኤርትራ ድማ ደለዎም ተሪፈንኦም ዘለዋ ዕድመ ኩሎም ኣምላኽ ይመስገን ብኹሉ መንገዶም ብእግዚኣብሔር ክኸውን፣ ካብ እግዚኣብሔር ክኸውን፣ ንእግዚኣብሔር ድማ ክኸውን። ኣምላኽ ይመስገን። ንኣምላኽ ኣሕሊፍና ንሃቦም። ኩሉና እስከ ቃል በረኸት ኣብ ልዕሊኦም ንጸውዕ። ኣምላኽ ይመስገን። ሃሌሉያ። ምሳና ክህሉ ክንደይ ጽቡቕ ነይሩ። ኣምላኽ ይመስገን። ድምፁ ደይስማዕ ኣቦ ደስ ድብለካ። ክብሪ ንኣምላኽ። ስለዚ ግን እኸይድ ኣሎ። በዚ ድማ ኣምላኽ ይመስገን ኣይነግረምሩምን። ንኣምላኽ ግን ኣሕሊፍና ንህቦ ማለት እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። ስለ ባባ ድሓኖም እግዚኣብሔር ኣምላኽ ክብሪ ንህበካ ኣለና። ኣብዘን ምሳና ዝጸናሓለን ዓመታት እግዚኣብሔር ኣምላኽ ብሓቂ ብሩኽ ዝኾነ ኣቦ እግዚኣብሔር፣ ሕያዋይ ዝኾነ ኣቦ እግዚኣብሔር ኣምላኽ ከም ዝኾነ እግዚኣብሔር ኣምላኽ፣ እዚ ድማ ካባኻ ከም ተቐበሎ ኣሚንና እግዚኣብሔር ንዓኻ ጎይታ ክብሪ ንበካ ኣለና። ስለ ባባ ድሓኖም ኣዚና ጎይታ ነመስግነካ፣ ክብሪ ንህበካ ኣለና ጎይታ። ሕጂ ድማ እግዚኣብሔር ኣምላኽ ከምቲ እግዚኣብሔር ኣምላኽ ምሳና ዝጸንሖ ብሰላም ብፍቕሪ እግዚኣብሔር ኣምላኽ ብትሕትና ብኩሉ ነገር እግዚኣብሔር ኣብ መንገዱ ኩሉ ድማ እግዚኣብሔር ህልውናኻ ምስኡ ክኸውን፣ መንገዱ ንስኻ ክትሓልፎ እግዚኣብሔር ንዓኻ ኣሕሊፍና ንበካ ኣለና። ጎይታ ንበረኸት ንሰናይ ይኹነሉ እግዚኣብሔር ኣምላኽ። ንዓና ክፍለየና እኳ ጽቡቕ እንተዘይኮነ ምፍላይ ግን ንጽቡቕ ክኾነሉ ጎይታ፣ ሰናይ ክኾነሉ እግዚኣብሔር፣ ልቡ ደሐጉሶ፣ ባህ ደብሎ፣ ዘዕርፎ እግዚኣብሔር፣ እግዚኣብሔር ኣምላኻይ ክኾነሉ፣ ብነገር ኩሉ እታ ሕያወይቲ ኢድካ ምስኡ ክትከውን፣ ምጽንናዕኻ ምስኡ ክኸውን፣ ሰላምካ ምስኡ ክኸውን፣ ኣብ ጥዕንኡ እውን ሓድሽ ነገር እናገበርካ እግዚኣብሔር ኣምላኽ ከተበርትዖ፣ ኣብዚ ናይ መወዳእታ እግዚኣብሔር ኣምላኽ ዘመን ጎይታ እግዚኣብሔር ኣምላኽ ብእምነት ክብርትዕ፣ እግዚኣብሔር ኣምላኸይ ብእምነቱ ደው ክብል ክጸንዕ እግዚኣብሔር ኣምላኸይ ከምዚ ዝበለ ሕብረት እውን ከምዚ ዝበሉ ቅዱሳን እውን ከተዳልወሉ፣ ዘጸናንዕዎ፣ ዝድግፍዎ፣ ዝጓስይዎ፣ ዝኣልይዎ እግዚኣብሔር ኣምላኽ ሰባት እውን ከተዳልወሉ ጎይታ ንዓኻ ኣሕሊፍና ንህቦ ኣለና። ኣብታ ሕያወይቲ ኢድካ እግዚኣብሔር ጠቕሊልና ንህቦ ኣለና። ኣባኻ ኣብቲ ኩሉ ዝኽእል ኣምላኽና ኣሕሊፍና ንህቦ ኣለና። ዘመን ህይወቱ ጎይታ ይባረኽ። መንገዱ ጎይታ ይባረኽ። የእምርኡ ጎይታ ይባረኽ። ብሰላምካ እግዚኣብሔር ይባረኽ። መንገዱ ናይ ሰላምን ናይ ጥዕናን ይኹነሉ። ብጎይታ ብኢየሱስ ክርስቶስ ሕያው ስም ኣሜን ኢልና ንባርኾ። ኣሜን። እግዚኣብሔር ይባርኩም ኣቦ። እስከ ንስማዓዮ ምስክር ደሊሎ። Thank you, thank you, thank you. ሰማይን ምድርን ዝፈጠረ እግዚኣብሔር ኣምላኽ ኣዝየ የመስግኖ። ስለ ኩሉ በረኸቱ፣ ስለ ኩሉ ምሕረቱ የመስግኖ። ኣዝየ የመስግነኩም ኣሕዋተይ ኩሉ፣ ከም ኣቦኹም ሓውኹም ትርእዩኒ ትከናኸኑ ነበርኩም፣ ተመስገን። ኣመስግነኩም ኣለኹ። ስለ ኩሉ ሓልዮት ኣምላኽ ካብ ዝገበረለይ ኣዝየ የመስግኖ ብምሕረቱ። ሽሕ እኳ ድኹም ፍጡር ተኾንኩ፣ ብጸጉኡን ብሓይሉን ፍቕሩን ምሕረት ገይሩለይ እዩ። ስለዚ በዚ ትህቡኒ እዞም ወንጌላውያን እውን ነመስግነኩም። ብኹሉ ተገልግሉና፣ ምሕረት ትገበረልና እግዚኣብሔር ኣመስግኖ፣ ምስጋና ይባረኽ። ኩሉ ክኣቱን ክወፅእን ትሕግዙኒ ኣሕዋት ከዓኒ ገዛይ ንገዛይ ተብፅሑኒ፣ ማኪና ተብፅሑኒ፣ ትከናኸኑኒ ነበርኩም ኣሕዋት ከዓ ኩልኹም ተመስገን። ኣመስግነኩም። እግዚኣብሔር ይባርክኩም፣ ንኹላህና ይባርኽ። ኣብ ዘዘለናዮ ከዓ ብጸሎት ንዘኻኸር። እግዚኣብሔር ይኽበር፣ እግዚኣብሔር ልዕል ይበል፣ ስሙ ይባረኽ። ኣብ ዘለናዮ ብጸሎት ንዘኻኸር። ከምኡ ድማ ጎይታ ብፋኖ ከይድ ኣለኹ ብሰላም ዘገብረለይ ኣዝየ እየ ዘመስግነኩም። ክብሪ ይሃብኩም፣ በረኸት ይሃብኩም። ኣዝየ ተባሪኸ እየ። ተመስገን። እሺ፣ እሺ፣ ንኣምላኽ ኣመስጊንና ክንውድእ ኢና። ካብ ዘለናዮ ኩልና ተንሲእና ንእግዚኣብሔር ነመስግኖ። ኣብ ልሙዕ ሽኻ የውዕለኒ ከም ዝበለ ቃል እግዚኣብሔር፣ ብሓቂ እግዚኣብሔር ንዑ ከነምልኽ፣ ቃሉ ክንሰምዕ፣ ኣምላኽ ይመስገን፣ ከምዚ ቅዱስ ዝኾነ መኣዲ ድማ ክንካፈል እግዚኣብሔር ስለ ዝረዳኣና እንዳሓሰብና እግዚኣብሔር ክብሪ ይኹኖ። ሃለሉያ። እግዚኣብሔር ሕጂ እውን ክብሪ ንበካ ኣለና። ነመስግነካ እግዚኣብሔር ኣምላኽ ስለ ሰናይካ፣ ስለ ፍቕርኻ፣ ስለቲ ዘይውዳእ ምሕረትካ ኣብ ህይወትና ዘሎ እግዚኣብሔር ክብሪ ንበካ ኣለና። ሕጂ እውን እግዚኣብሔር ኣምላኽ ንህዝብኻ እባርኾ ኣለኹ ጎይታ። እዚ ህዝቢ እዚ እተባረኸ ህዝቢ እግዚኣብሔር ኣምላኽ፣ ሓይሉ ኣይድከም እግዚኣብሔር ኣምላኸይ። ንምጽላይ ሓይሊ ይርከብ እግዚኣብሔር፣ ንምንባብ ሓይሊ ይርከብ እግዚኣብሔር፣ ንምእታው ንምውጻእ ሓይሊ ይርከብ እግዚኣብሔር ኣምላኽ፣ ንምፍቃር ጎይታ ሓይሊ ይርከብ እግዚኣብሔር ኣምላኸይ፣ ንምእታው ንምውጻእ ንኹሉ ከም ፍቓድካ ንምንባር እግዚኣብሔር ኣምላኸይ ሓይሊ ክረክብ እዚ ህዝቢ እዚ ብጎይታ ብኢየሱስ ስም እባርኾ ኣለኹ። ሰሙን እዚ ህዝቢ እዚ እተባረኸ ይኹን። እግዚኣብሔር ኣምላኸይ ናይ ጸላእ ሓይሊ፣ ናይ ጸላእ ምኽሪ ካብዚ ህዝቢ እዚ ጎይታ ይነቐለን ይመንቆስን። ቃልካ ዝምንጥል መንፈስ ኣብ ደገ ዝጸንሕ ናይ ዓለም ሓይሊ፣ ናይ ዓለም መንፈስ ከኣ ብጎይታ ብኢየሱስ ስም ንኣስሮ ኣለና ጎይታ። ቃልካ ግና ኣብ ልቢ እዚ ህዝቢ እዚ እተሓተመ ይኹን። 60፣ 80፣ 100 ድማ ቃልካ ኣብ መንጎና ይፍረ። ብጎይታ ብኢየሱስ ክርስቶስ ሕያው ስም ኣሜን። እግዚኣብሔር ይባርኩም። ሰሙንኩም ከኣ እግዚኣብሔር ይባርኽ። ብሩኻት ኢኹም። ኢየሱስ።